ዌልካም፣ እንኳዕ ብደሓን መጻእኩም ኩለኹም። ኣጋጣሚ ኮይኑ ግን ጽብቕቲ ጥቕሲ እየ ገዲፈልኩም ጸኒሐ። ሆፕፉሊ ተንብብዋ ጸኒሕኩም ትኮን ተስፋ ገብር። ዌልካም፣ ታንክ ዩ። ዓንዲት ጎይትኦም፣ ኩልኹም ኣባላት ናይ ኢኹም ዘለኹም መስለኒ። ፐርፌክት፣ ፐርፌክት። ያ፣ ያ፣ ጽቡቕ ኣሎ። ኦኬ። ስለዚ እንኳዕ ብደሓን መጻእኩም። ዌልካም ኩልኹም። በዛ ጥቕሲ ክጅምር እውን ደስ ይብለኒ። በዛ ትርእይዋ ዘለኹም እንታይ እያ ትብል ዘላ? ከም ትርእይዋ ዘለኹም፣ "Do it today, don't quit" ወይ ከዓ ኣይተቋርጽ እያ ትብል ዘላ። ብሕጽር ዝበለ ኣብ ህይወት ኮንሲስተንሲ፣ ፐርሲስተንስ ኤንድ ፐርሲቪራንስ እዚኦም እቲኦም ሰለስተ ኣገደስቲ ዝኾኑ ኣብ ዕዳጋ ናይ ስቶክ ማርኬት ይኹን ኣብ ህይወት ዕዉት ንክትከውን ኩሉ ማለት እዩ። ስለዚ ሳክሰስ ዓወት ክንብል ከለና ብሓደ ነገር ከም ዘይኮነ ንፈልጦ ኢና። ብሓደ ውፅኢት ወይ ብሓደ ውሳነ ዝወሰንካዮ ጥራይ ዘይኮነ፣ እንታይ ደኣ ምስ ግዜ ብቲ ንኣሽቱ ንገብሮ ውሳነታት፣ ንኣብነት ኣነ ኣብዚ ዩቲዩብ ቻነል ብምምፃእ ረቡዕ ረቡዕ ንገብሮ ዘለና ክኸውን ይኽእል እዩ፣ ሓደ ኣብነታት፣ ወይ ኣብ ስቶክ ማርኬት ኮንሲስተንሲ ወፍሪ ምግባር ክኸውን ይኽእል እዩ፣ ብዝተፈላለየ ምክንያታት ክተብሎ ትኽእል ኢኻ። ምስ ግዜ ክደጋገም ከሎ እዩ ዝኸውን ዘሎ። ብሕፅር ዝበለ ምድግጋም እዩ ዝብለና ዘሎ። ቢ ኮንሲስተንት፣ ኮንሲስተንት ክትኮን ኣለካ። ኪፕ ትራይንግ፣ ኩሉ ግዜ ክትፍትን ኣለካ። ኩሉ ግዜ ዝፈተንካዮ ዘዕውተካ ማለት ኣይኮነን። ምክንያቱ ዝሓለፈ፣ ወላ ኣብ ዝሓለፈ ከም ዝረኣኹሞ ብኬንያ ኬድና ምናልባት ዘይጠዓመና ዝሰለጠና ነይሩ፣ ኬድካ ሩዋንዳ ሰልጠካ። ከምኡ እዩ ብሓፈሻዊ ማለት እዩ። ኣት ዘ ኤንድ ኦፍ ዘ ደይ ከዓ ነቨር ጊቭ ኣፕ ወይ ከዓ ተስፋ ዘይምቑራፅ ወይ ከዓ ፐርሲቪራንስ፣ ፅንዓት ምግባር እዩ ዝብለና ዘሎ። ኣብ ዕዳጋ ናይ ስቶክ ማርኬት ይኹን ኣብ ናይ ክሪፕቶ ይኹን ኣብ ናይ ሪል ስቴት ይኹን ኣብ ዝተፈላለየ ብዓይኒ ፋይናንስ ብዓይኒ ዓወት ከዓ ገለ ካብቲ ኣዝዩ ኣዝዩ ኣገዳሲ ዝኾነ ረቋሒታት ናይ ዓወት ኮይኑ እዩ ዝረኽቦ ማለት እዩ። ስለዚ በቲ ሓደ መዓልቲ ንውስኖ ውሳነ ጥራይ ዘይኮነ በዚ ውፅኢት ኮንሲስተንት ብምዃን እዩ ከም ደቂ ሰባት ከዕውተና ዝኽእል እምነት እዩ ዝብል ዘለኒ። ምናልባት ንስኹም ከዓ ኣብቲ ናይ ኮመንት ሴክሽን ሓሳባትኩም ሼር ክትገብሩ ትኽእሉ ኢኹም ምስቶም ካልእ። ኦኬ፣ ብፍላይ እቲ ቀዳማይ ኮንሲስተንሲ ዝብል፣ ዳትስ ኢት። ኮንሲስተንሲ ልምዲ ምድግጋም ማለት እዩ ብካልእ ኣዘራርባ። እንተ ደጋጊምካ ኩሉ ግዜ ማስተር ክትገብሮ ትኽእል ኢኻ። ኦኬ፣ ሶ እቲ ፖይንት ንሱ ኮይኑ ኣበይ ኣሎ ትብል ትኾንኩም፣ ምናልባት ኣብ ኤክስ እዩ ዘለኩም፣ ኣብ ትዊተር ከይድኩም ክትረኽቦ ትኽእሉ ኢኹም። ሕልፍ ኢልና ገለ ፅቡቕ ዝኾነ ጥቕስታት፣ ምስላ ድዩ ዋትኤቨር ንብሎ፣ ክነእቱ ንኽእል ኢና። ኣብኡ ሓንቲ ካብተን ዝፈልጦም ኣብዚ እውን ነይራ፣ ካልእ ከይድኩም ክትሪእዋ ትኽእሉ ኢኹም፣ ትፈልጡ ኢኹም ዝበዛሕኩም። ስለዚ ኣብኡ ከይድኩም ምናልባት ናይ ዕዳጋ ኒውስ ድዩ ዝተፈላለየ ናይ ፀጥታ ስሪ ኣብ ዕብየት ዘተኮረ ክትከታተሉ ወይ ከዓ ክትርእዩ ትኽእሉ ኢኹም። ናብዚ ኣርእስትና ክንኣቱ ግን ፅቡቕ ምስላ እዩ። ኦኬ፣ ናብ ኣርእስትና ክንኣቱ ቀንዲ ኣርእስትና ከምቲ ኩሉ ግዜ ንገብሮ ኣፕዴት ናይ ዌንስደይ ወይ ከዓ ረቡዕ ረቡዕ ንገብሮ ዘለና ናይ ዕዳጋ እዩ ዝኸውን ዘሎ። ዕዳጋ ኣብዚ እንተሪእና ማለት ስፔስ ኤክስ 110 በፂሓ ንሪኣ ኣለና። ናይ 15 ቅርሺ ወይ ከዓ 12 ፐርሰንት ካብ ትማሊ ኤርኒንግ ዝሃብሉ ወሪዶም ኣለዉ። ኣባላትና ዝኾንና እኳ ትማሊ ርኢናዮ ነይርና፣ ብኸመይ ከም ዝጎደለት ወይ ብኸመይ ክትጎድል ከም ትኽእል ኣቐዲምና እውን ርኢናዮ ነይርና። ሓፈሻዊ ፓላንቲር እውን 2.5 ፐርሰንት ጎዲላ ኣላ። ኣብ ዝሓለፈ ግን ከም ትሪእዎ ዘለኹም ሪከርድ ዝሰብር ናይ 30 ፐርሰንት ዕብየት ኣሪኣ ስለ ዝነበረት ትማሊ ናይ ግድን ከዓ ንእሽተይ ኮሬክሽን ጌራ ክንብል ንኽእል ኢና። ሎሚ which is ናይ ውሑድ ክንብሎ ንኽእል ኢና ምስ ትማሊ ክወዳደር ከሎ ማለት እዩ። ናይ ተስላ ትማሊ ፅቡቕ ወሲኻ ነይራ ወይ ፅቡቕ ቀንያ፣ ሎሚ ግን 1.5 ፐርሰንት ጎዲላ ኣላ። ብሕፅር ዝበለ ዕዳጋ ፅቡቕ ቀንዩ ነይሩ። እቲ ምኽንያታት ከዓ ከም ዝረኣናዮ ናይ ኢራንን ናይ ኣሜሪካን ዝነበረ ኩነታት ክኸውን ከሎ ውልቃዊ ኣብቲ ናይ ውልቃዊ ትካላት ዝሃብኦ ኤርኒንግ እውን ኣዝዩ ፅቡቕ ዝኾነ ውፅኢት ስለ ዘምፅኣ ገለ ትካላት ንዕዳጋ ወይ ከዓ ንማርኬት ክሕግዞ ክኢሉ ነይሩ እዩ። ስለዚ እቲ ናይ ረቡዕ ዝነበረና ኒውስ ብሕፅር ዝበለ ነዚ እዩ ዝመስል። እቲ ናይ ዩኤስ ማርኬት ቱስደይ ሶሉስ ማለት እዩ ዝገበሮ። ኣብዚ ኣለኩም ብሕፅር ዝበለ ፅንሕ ኢልና ክንመፅእ ኢና። ኤርኒንግ ኣታዊታት እውን ኣለና። ናይ በዓል IONQ ተዋፍሩ እንተሃሊኹም፣ ናይ በዓል SMR ተዋፍሩ እንተሃሊኹም፣ ናይ ዝተፈላለየ ኤርኒንግ እውን ኣለና ክንሪኦ ኢና። ብኸምኡ ኢና ድንጉ ኢልና ጀሚርና ዘለና። ሶ ናይ ዩኤስ ናይ ኣሜሪካ ስቶክ ማርኬት ስለምንታይ ኦል ታይም ሃይ በፂሑ? ብፍላይ S&P 500 ክንሪኦ ከለና ሶሉስ ማለት እዩ ኦል ታይም ሃይ በፂሑ ነይሩ። እቲ ቀንዲ ትማሊ ዝኸውን ዘሎ ስለምንታይ እዩ? ብሕፅር ዝበለ እቲ ኤርኒንግ ኣታዊታት ዝህባሉ ዝነበራ ብጣዕሚ ፅቡቕ እዩ ነይሩ። ከም በዓል ፓላንቲር ዝሃብኦ ኤርኒንግ ማለት እዩ። ካልኣይ እቲ ብረንት ኦይል ወይ ከዓ እቲ ብሓፈሻ ኦይል ካብቲ ዝነበሮ ንታሕቲ ጎዲሉ። እቲ ቀንዲ ምኽንያታት ከዓ ናይ ኢራን ኩነታት ፀልይዎ ክንብል ንኽእል ኢና ማለት እዩ። ስለዚ እዝን ካልእ ነገራትን ተደማሚሩ ኢቭን ናስዳክ ብጣዕሚ ጎድል ነይሩ ኣብ ዝሓለፈ ሰሙናት። ኣብ ዝሓለፈ ኣዋርሕ እውን ክንብል ንኽእል ኢና። እዚ ግን ፅቡቅ ወሲኹ፣ ብሕፅር ዝበለ ኣብዛ ሰሙንስ 4.8 ፐርሰንት ወሲኹ ነይሩ ናስዳክ ጥራይ፣ which is QQQ ወይ ከዓ ናስዳክ 100፣ 100 ዓበይቲ ትካላት ንብለን ማለት እዩ። ኣብዚ ዓመት ክንሪኦ ከለና ከዓ S&P 500 ስቲል ዓብዩ ዘሎ 13 ፐርሰንት። ካብኡ ዝበለ እንታይ ትደሊ? ናስዳክ እውን 14.4 ፐርሰንት ዓብዩ ኣሎ። ስለዚ ፅቡቅ ዕብየት ኣርእዩ ኣሎ ክንብል ንኽእል ኢና። ወይ ከዓ እተን ንኣሽቱ ትካላት ከዓ ከባቢ 22፣ ራሰል 2000 ንብሎ ማለት እዩ፣ ከባቢ 22.4 ፐርሰንት ብምዕባዩ ፅቡቅ ውፅኢታት ከምፅእ ክኢሉ ኣሎ። ውልቃዊ ትካላት ዝጎደላ ኣለዋ ድየን? የስ፣ ክንመፅእ ንኽእል ኢና ፅንሕ ኢልና እናብአ ማለት እዩ። ስለዚ እቲ ቀንዲ ከወስኾ ዝኽእል ዕዳጋ ወይ ከዓ እዚ ቮላቲሊቲ ናይ ዕዳጋ ዘርእየና ዘሎ ምንቅስቃሳት ናይ ዶናልድ ትራምፕ ውሳነታት እዩ ወይ ናይ ኣሜሪካ ውሳነታት ዝገብርዎ ዘሎ ምስቲ ኢራን እዩ ማለት እዩ። ስለዚ ትራምፕ ይደጋግሞ ዘሎ ዘረባ ወይ ውሳነታት እንታይ እዩ? ሓደ መዓልቲ ወይ ሓደ ሰሙን ክንብሎ ንኽእል ኢና ንኢራን መጥቃዕቲ ክንገብርላ ኢና። ሓደ መዓልቲ ወይ ከዓ ሓደ ሰሙን ፀኒሑ ከዓ እቲ መጥቃዕቲ ጠጠው ኣቢልና ኣለና፣ ሰላም ክንገብር ኢና። ሃንደበት መጥቃዕቲ ይገብሩ፣ ሰላም ጌርና ኣለና ይብሉ። ስለዚ ነዚ ንሕና ኣናላይዝ ክንገብሮ ኣይደኖ ዓቕሚ ዘለና ኮይኑ ኣይስማዓኒ፣ ብፍላይ ኣብቲ ናይ ፖለቲክስ ኣብኡ በፂሕና ማለት እዩ። ሓፈሻዊ ግን በቲ ዝደጋገም ዘሎ ኮንሲስተንሲ እንታይ የርእየና ኣሎ? ናቱ ምድግጋም የርእየና ኣሎ። ስለዚ ኣብ ዝመፅእ ዘሎ ሰሙን ዲገለ እውን መጥቃዕቲ ክፍፅመሎም ይኽእል እዩ ዝብል ግምታት ክንገምት ከኣል ማለት እዩ። ኣነ ምዛ ዘለኹማ ሰላም ክገብሩ እዮም ተባሂሎም ኣለዉ ሎሚ ወይ ፅባሕ ወይ ኣብ ሰሙን ናይ ዝግድን፣ ብፍላይ ናይ ኦማን ናይ ኢራን። ግን ከምኡ ክኸውን ድዩ ተልኩምኒ? ኖ ምበልኩኹም ነይረ። ስለምንታይ እንተልኩምኒ ብዙሕ ግዜ ዝተባህለ ስለ ዘይተፈፀመ ማለት እዩ። ስለዚ በቲ ዝነበረ ኮንሲስተንሲ ወይ ከዓ በቲ ዝነበረ ምድግጋም ምስ ንርኢ፣ ወል መጥቃዕቲ ዘይፍፅመሉ ምክንያታት እውን የለን። ስለዚ ቀዳም ብዝሃበና ዘረባ እንታይ እዩ? ሆልት ገይርዎ እቲ መጥቃዕቲ ኣብ ኢራን ክገብሮ ዝሓሰቡ ወይ ኣሜሪካ ክገብሮ ዝሓሰቡ ጠጠው ኣቢሎሞ። ንዕዳጋ ከዓ ሶኒ ሰሉስ ፖዘቲቭ ኮይኑ፣ ምክንያቱ እቲ ታሪፍ እዚ ናይ ኢራን መጥቃዕቲ እዚ ካልእ ነገራትን ነቲ ኢንፍሌሽን ሓፍ ከብሎ ትፅቢት ስለ ዝግበረሉ ብሕፅር ዝበለ ማለት እዩ፣ ወይ ከዓ ኣታዊታት ናይ ትካል እንዳወሓደ ክውሕድ ከም ዝኽእል ዝግምግም ወይ ከዓ ዝሕብር ስለ ዝነበረ። ስለዚ ናይ ሶኒ ብሰንኪ ናይዚ ኩነታት ዝብለኩም ዘለኹ ዕዳጋ ሰማይ ተሰቒሉ። ሶኒ፣ ሰሉስ፣ ረቡዕ፣ ሎሚ እውን ገለ ዝጎደላ እኳ ኣለዋ። ስለዚ እቲ ምክንያታት እዚ ኦይል ትሪእዎ ኣለኹም ናይ ሓደ ሰሙን ውፅኢት እንተሪእና ኣብዚ ናይ እቲ ኢንተርናሽናል ኦይል ንብሎ ማለት እዩ፣ ወይ ከዓ ብረንት ኦይል ኢልና ንፅውዖ እንተሪእና ኣብዚ ሪእዎ ናይ ሰሙን ውፅኢት እየ ዝብለኩም ዘሎ። ኣብዚ ኦል ታይም ሃይ ወይ ከዓ ዝለዓለ 93 በፂሑ ዝነበረ ናብ 79 ጎዲሉ፣ ናይ ከባቢ 13 14 ፐርሰንት ጎዲሉ ማለት እዩ። ሶ ኣብዚ ዋላ ኣብዚ ናይ ኒውስ እንተሪእናዮ እውን ናይ ብረንት ኦይል fluctuated below 80 per barrel on Wednesday ይብለና ኣሎ። 5 ፐርሰንት ሉዝ ገይሩ። እቲ ምክንያታት ኣብ እንተኸይድና እውን ናቱ መግለፂ ዝፀንሓና investors grew increasingly optimistic that a deal to reopen Strait of Hormuz could soon be reached። ኣብዚ ሕፅር ዝበለ ኣብ መንጎ ናይ US፣ ኢራን፣ ኦማን ገለገለ ዘሎ ኩነታት ሰላም ክግበር ተስፋ ስለ ዝተገበረሉ ወይ ከዓ ፕሮሚስ ስለ ዝተኣተወልና እቲ ዕዳጋ ከዓ ብኣወንታዊ ክኸይድ ክኢሉ። እቶም ኣባላትና ከም ዝበልኩም ትማሊ ርኢና ነርና ኢና። ሓፈሻዊ ግን እዚ እቲ ቀንዲ ምክንያታት። ኣብ ልዕሊኡ ግን ናይ ኣማዞንን ናይ ማይክሮሶፍትን ዝሃቡና ኤርኒን ወይ ኣታዊታት እውን ብጣዕሚ ብቑዕ ወይ ከዓ ፅቡቅ ኣታዊታት ስለ ዝነበረ ምስዚ ኩነታት ካልእ ተደማሚሩ ኣወንታዊ ወሲድዎ ወይ ከዓ ፅቡቅ ከይዱ ክንብል ንኽእል ኢና። ኦኬ፣ ብዓይኒ ኤርኒንግ ክንብል ከለና ፓላንቲር፣ I think ፓላንቲር ምሳና ነዊሕ ዝገበርኩም ኣለኹም ዲኹም? ዝነውሐ ክንደይ ጌርኩም ኣለኹም ኣሕዋት? ምክንያቱ ሕፅር ዝበለት ቪድዮ ከርእየኩም ደስ ምበለኒ ነይሩ። እንታይ እያ፣ ኩሉ ግዜ ከም ዝበልኩም ኣብ ኮንሲስተንሲ እንዲ ዘሎ እቲ ቀንዲ ውፅኢት። ኣብዚ ላዚያ ቪድዮ እዚኣ ኣብዚ እንታይ ደኣ ዘፍርሕ ዶ መሲለ ኣብዚ ሓቂ ኣጋጣሚ ድኒ ኢሎም ዝፅፍጡ ስለ ዘበልኳ ማለት እዩ። ኤኒወይ እንታይ ትብል ነይራ እሳ? ሰለስተ ብሉፃት ናይ AI ስቶክስ ትብል። I think ሰፕተምበር 2000፣ ቅድሚ 2 ዓመት ትብል ኣሎ። ኤኒወይ ሰፕተምበር ኣብዚ ከባቢ ሪኣ ፀኒሕና፣ ናይ ሰፕተምበር 2023፣ ቅድሚ 3 ዓመት እዩ፣ 2 ዓመት ትብል ኣሎ። 2 ዓመትን 6 ወርሕን 8 ወርሕን ገለ ከባቢ ስለ ዝኾነ ክኸውን ይኽእል እዩ ማለት እዩ። ሓፈሻዊ እንታይ እያ ትብል ነይራ እቲያ ቪድዮ እንተሪእናያ፣ ፓላንቲር፣ I mean sorry፣ ኤንቪድያ ሓንቲ ካብአን እያ ነይራ እተን ትካላት ማለት እዩ። ምክንያቱ ኣነ ከም ብርሃነ እውን ፅቡቅ ክዕውተኒ ዝኸኣለ ዝሓለፈ ዓመታት ክብል እኽእል እየ፣ ሓደ ካብቲ ዝበለፀ ናይ ኤንቪድያ ወፍሪ እዩ። ናይ ፓላንቲር ነይሩ ውዑድ፣ ብፍላይ ናይ ኤንቪድያ ግን ፅቡቅ እዩ ነይሩ። ስለዚ ኣብቲ ሽዑ ግዜ ከም ንሪኦ ዘለና ናይ ኤንቪድያ 1.2 ትሪልዮን ማርኬት ካፕ እዩ ዘሎ ኣብዚ ግዜ፣ ኣብቲ ሽዑ ግዜ ነይሩ ማለት እዩ 1.2። ሕጂ ግን 5.5 ትሪልዮን ማርኬት ካፕ ኣሎ ሎሚ። ክንመፅእ ኢና ፅንሕ ኢልና። ናይ ኣርባዕተ ዕፅፊ ሓሙሽተ ዕፅፊ ከይዱ ኣሎ እዚ ማለት እዩ። እታ ካልኣይቲ ዝነበረት እውን I think ናይ ፓላንቲር 15 ነይራ። እዚኣ ሎማዓንቲ ኤርኒንግ 30 ፐርሰንት ትማሊ ዝወሰኸት 160 ዝበፅሐት 15 እያ ነይራ ኣብቲ ሽዑ ግዜ። ብዓይኒ PE፣ ብዓይኒ ማርኬት ካፕ ተሪእና 35 እያ ዘላ። ብ10 ዕፅፊ ከባቢ ወሲኻ ኣላ ካብቲ ሽዑ ግዜ፣ ምክንያቱ 150 ስለ ዘላ ኣብዚ ግዜ እዚ 10 ዕፅፊ ወሲኻ ኣላ፣ which is extremely እንታይ ኢና ክንብሎ ብጣዕሚ ልዑል ማለት እዩ። ኣብ ስቶክ ማርኬት ከምኡ ክርከብ ኣዝዩ ኣሸጋሪ እዩ። ከም በዓል ተስላ ተረኪቡ ነይሩ ቅድሚ 2020 መስለኒ፣ 19 ከባቢ ዝነበረ ኣሎ። ሓደ ሓደ ግዜ ኣብዚ ዓመት እዚ ናይ በዓል ማይክሮን እውን ሪኢኹሞ ትኾኑ ኢኹም፣ 6%። ሕልፍ ኢሉ ፍሉይ ይመፃልና እዩ። እዚ እቲ መፅናዕቲ ናይ AI ቁሩብ ኣብ ግምት ብምእታው ብሕጂ እውን ዘይመፅእ ዕድላት የለን። ከም ዝበልኩም ግን ኣብ ምንታይ ክምርኮስ? ኣብቲ ንሕና ንገብሮ ኮንሲስተንሲ መፅናዕቲ፣ ሓፈሻዊ ኩሉ ማለት እዩ። እንታይ ዝምህረና ወይ ከዓ ዘብለና ዘሎ ናብ ፓላንቲር ክመፅእ ስለ ዘለኹ ናይ ኤርኒን፣ እዚኣ ከርእየኩም ፀናሕኩ ናይ ኤክስ ነበረት ማለት እዩ። እዚኣ እያ ትምህረና ውዒላ ሓዲራ። እንታይ ዝምህረና? ፐርሲስተንስ። ንሕና እንዳፈተና መፅናዕቲ ንወስድ ማለት እዩ። ንኣብነት ኣብ ሓንቲ ትካል ኣብ ኡበር ኣዋፊርና ንበል፣ ኡበር ከም ዝድለ መፅናዕቲ ከተምፃልና ኣይከኣለትን። ተወሳኺ መፅናዕቲ ጌርና ንምሃር፣ ተወሳኺ ስቶክስ ከዓ እንዳደለና እንዳዋፈርና ክንከይድ ንኽእልና። እዚ ግን ኣብ ልዕሊ እቲ S&P 500 ወይ ከዓ ናስዳክ ነዋፍሮ ከም ተወሳኺ ትካላት እንዳመረፅና ወይ ከዓ እንዳፅናዕና ክንከይድ ምስ እንደሊ፣ ምክንያቱ እቲ ዕድላት ኩሉ ግዜ ኣሎ። ምስ ትደልዮ፣ ምስ ተምሃሮ፣ መፅናዕቲ ምስ ትወስደሉ ዕድላት ኩሉ ግዜ ክረኽበሉ ስለ ዝኽእል ንምባል ኢለ እየ። ስለዚ እቲ ናይ ፓላንቲር ኤርኒን ዝሃበና ትማሊ ከዓ ኤክሰፕሽናል እዩ ነይሩ። ከምኡ ከምፅኡ ትፅቢት ጌርካሉ ዲኻ ተልኩምኒ? ኖ ሪሊ። ሶ ፓላንቲር ኣይ ቲንክ ኣብ ታሪኻ እውን እቲ ዝለዓለ ውፅኢት ዘምፅኣትሉ ካልኣይ ዝለዓለ ማለት እዩ። 29% እያ ወሲኻ ትማሊ፣ ኦልሞስት 30%። Palantir stock skyrockets 29%, narrowly missing its best day ever after otherworldly results ትብለና ኣላ ማለት እዩ። ስለዚ ፓላንቲር ብዘምፀአቶ ኣታዊታት እቲ ኮመርሻል ዘፍርሓና ዝነበረ፣ ኣይ ቲንክ ክንሸጣ ከና ዝሓለፈ እውን ዘፍርሓና ዝነበረ ናይ ፓላንቲር እንታይ ነይሩ? ኣብ መንግስቲ እያ ምርኩስ ትገብር ነይራ ዝበዝሓ ኣታዊታታ። ሕጂ ግን እቲ ናይ ኮመርሻል ወይ ከዓ ናይ ቢዝነስ ሳይድ ካብ ገለ ትካላት ዝኸፍላ ኣታዊታት ማለት እዩ ብ150% ብምዕባዩ ነቲ ዕዳጋ ብኣወንታዊ ወይ ከዓ ብፖዘቲቭ ርእይዎ። ምክንያቱ ዝሓለፈ ናይ መንግስቲ ናይ US ዝነበራ ኮንትራክት ጥራይ ዝልዕል ነይሩ። ፓላንቲር እንታይ ትገብር ተልኩም? ናይ AI ትካል እያ። AI ዘይኮነ ተምፃልና ግን ውሳነታት ንክውስኑ፣ መጥቃዕቲ ንክፍፅሙ፣ ንኣብነት ነዚ ኢራን ዘሎ ንገለ ንክሕዙ፣ ብሓፈሻ ኣብቲ ናይ ፖለቲካዊ ናይ ኩናት ነገራት እንዳሓገዘቶም ትኸይድ። ንሶም ከዓ ብዙሕ ኮንትራክት ብዙሕ ኣታዊታት ይህብዋ እሞ ከም ትካል ከዓ እንዳዓበየት እንዳዓበየት ትኸይድ። ስለዚ ንክውስኑ ፅቡቅ ዝኾነ ውሳነታት ንክውስኑ ትሕግዞም ትካል ኮይና ከም ዝበልኩኹም እቲ ዝለዓለ ውፅኢት ከተምፅእ ክኢላ ትማሊ እውን ማለት። ስለዚ 29.5 on Tuesday after company earned ገለገለና ኣሎ። እቲ ዝለዓለ ዝነበረሉ ኣይ ቲንክ 30% እያ ወሲኻ። ሽዑ እውን ኣዋፊርና ነርና ቅድሚ 2 ዓመት ማለት እዩ ኣዋፊርናሉ ዝነበርና። ሕጂ ከዓ ኣብ ልዕሊኡ 30% ኣፀጋጊዕና ንበሎ ማለት እዩ። ብምውሳኻ ብጣዕሚ ፅቡቅ ውፅኢት ከተምፅእ ክኢላ። ስለዚ ክሳብ ሕጂ 2 ዓመት ወ ዮናስ ታንክ ዩ። ክሳብ ሕጂ ዘዋፈርኩም እንተሃሊኹም ኮንግራቹሌሽን። ፕሮፊት ምውሳድ ግን ፅቡቅ እዩ ተልኩምኒ። ወል ፕሮፊት ምውሳድ ኩሉ ግዜ ዝፅላእ ኣይኮነን። ዋላ 50% ድዩ 30% ድዩ 20% ዲኻ ተዋፊርካሉ ዘለኻ ምናልባት ክትወስድ ትኽእል ኢኻ። ምክንያቱ እዚ ውፅኢት ኣምፂኣቶ ዘላ ሕጂ ክትደግመሉ ኣብ ዝመፅእ ዘሎ ዓመት እንተዘይደጊማቶ ዕዳጋ ክትወርድ እያ ማለት እዩ። ምክንያቱ ሓንቲ ግዜ ፅቡቅ እንተሪእካ ዝኾነ ነገር ፅቡቅ ኢኻ እናፀበኻዮ ትኸይድ። ስለዚ ኣብዚ ዓመት እኳ ፅቡቅ ተዘየምፀት ኣብ ዝሓለፈ 5 ዓመት ከም ንሪኦ ዘለና 600% ውፅኢት ብምምፃእ ኣብ ዝሓለፈ 5 መዓልቲ ከዓ 30% ወሲኻ ንሪኣ ኣለና። እቲ PE ሬሾ ናታ ስቲል ልዑል እዩ፣ 135 ኣሎ። እቲ ፎርዋርድ PE እውን 34 ገለ እዩ ዘሎ። ስለዚ ስቲል ክብርቲ እያ ዘላ። እቲ ዘምፀአቶ ውፅኢት ከምኡ ክትደግሞ ትኽእል ካብኡ ዝለዓለ ግን ስቲል ፅቡቅ ዘይትኸደሉ ምክንያት እውን የለን ክንብል ንኽእል ኢና። ብኔጌቲቭ ሳይድ ሓንቲ ፅቡቅ ውፅኢት ኣምፅኣ ዝነበረት ኣብ ዝሓለፈ ዓመት ማለት እዩ፣ ዓመታት ዘይኮነ ኣብ ዝሓለፈ ዓመት እውን AMD እያ። AMD ከምፃልኩም AMD ትማሊ ኤርኒን ስለ ዝሃበት እየ። AMD ስቶክ፣ AMD ስቶክ እያ። ኣብዚ ዓመት እንተሪኢኹሞ ካብ ዕለት 1 ጀሚርካ ጥራይ ኣብዘን 8 ወርሒ 115% ወሲኻ ኣላ። ኣብ ሓደ ዓመት 365 መዓልቲ ርኢና ከዓ 177% ኣምፅያ ኣላ። ኣብ ዝሓለፈ 5 ዓመት ርኢናዮ ግን ልክዕ 338 ጥራይ ምስ በዓል ኤንቪድያ ፓላንቲር ዝወዳደር ኣይኮነን። ሶ ኣብዚ ሎማዓንቲ ወይ ትብላ እንተኮይና 7% ክትጎድል ክኢላ። ከም ዝበልኩኹም ኣብ ዓመት ክንድዚ ፐርሰንት ዝውስኽ እንተኮይኑ እቲ ኣታዊታታ ከዓ ኤክሰፕሽናል ክኸውን ኣሎ፣ ፍሉይ ክኸውን ኣሎ። በቃ ከምዚ ዩኒክ ዝኾነ ውፅኢት ከተምፅእ ክትክእል ኣላ፣ ከምዚ ናይ ፓላንቲር ትገብሮ ኣላ። ከምኡ ክትደግሞ ተዘይክኢላ ግን እቲ ናታ PE ሬሾ 100 ገለ እዩ ዘሎ፣ ናይ በዓል ኤንቪድያ 34 እዩ ዘሎ። ስለዚ ስለምንታይ ኢኻ 100X ትኸፍለሉ ነቲ ናታ ፕሮፊት? በዓል ኤንቪድያ 34፣ 40 ይበፅሕን 33 እንተዘይተጋግየ PE ሬሾ እንዳሃለዎን እዩ ክመፅእ ትሕቶ ማለት እዩ። ስለዚ እቲ ዕዳጋ እምበኣር እንታይ ይገብር? ካብ በዓል AMD ወፂኡ ናብ በዓል ኤንቪድያ እውን ሮቴት ክገብር ይኽእል እዩ። ምክንያቱ ከም በዓል ኤንቪድያ ከምኡ ውፅኢት ከምፅኣ ስለ ዘይከኣል ኣብዚ ዓመት። ብሕፅር ዝበለ ግን ናይ AMD ኣታዊ it was good፣ 50 ፐርሰንት ዓብዩ እቲ ሬቨኒው ማለት እዩ። 50 ፐርሰንት ማለት 1 ሚሊዮን ዝነበረ 1.5 ኮይኑ ማለት እዩ። እቲ ናይ ዳታ ሰንተር፣ እቲ ዝዓበየ ዳታ ሰንተር ንብሎ ዘለና፣ እቲ ናይ GPU ገለገለ ዝሓዘ ማለት እዩ። ንሱ ከዓ ዕፅፊ ከይዱ ሬቨኒው። እቲ ስቶክ ግን ዳውን ኮይኑ። ስለምንታይ? ከም ዝበልኩም ፍሉይ ዝኾነ ውፅኢት ከተምፅእ ትፅቢት ግበረላ ስለ ዝነበረ፣ ፍሉይ ፅቡቅ ዝኾነ ውፅኢት ዳ ተምፅእ እምበር ከም ዝድለ ፍሉይ ግን ኣይኮነን እቲ ውፅኢት ማለት እዩ። ስለዚ AMD ወይ ከዓ ኣድቫንስ ማይክሮ ዲቫይስ ሪፖርት ሰከንድ ኳርተር ኤርሊንግ ብለና ኣሎ። ቺፕ ሜከር ልክዕ ምስ በዓል ኤንቪድያ እቲ ቁፅሪ እዚኣ ከዓ ካብቲ ቶፕ ቦተም ብላብላብላ AMX ዳታ ሰንተር CPU and GPU። ያ እቲ EPS ከም ትሪእዎ ዘለኹም 1.66 ከተምፅኦ ክኢላ፣ 1.62 ትፅቢት ነይሩ። ሬቨኒው እውን ካብ ትፅቢት ዝነበረ ዝለዓለ ኣምፂኣቶ እያ። እንተኾነ ግን ኤክሰፕሽናል ዝኾነ ከም ዝበልኩኹም ዕዳጋ ልክዕ ካልእ ውፅኢት እዩ ዝደሊ ካብኡ ማለት እዩ። ሶ ያ እቲ ሪዛልት ከምኡ ስለ ዝኾነ ብከምዚ መልክዕ ክትፅሎ ክኢላ ክንብል ንኽእል ኢና። ኣብ ልዕሊኡ ግን ትማሊ ናይ ኤላን ማስክ ትካል ኣታዊታት ሂባ ነይራ። ሰላም ሮቢ፣ ዌልካም፣ እንኳዕ ደሓን መጻእካ። ሰላም ብሬና፣ ከመይ ኣምሲኻ? እንኳዕ ደሓን ጸናሕኩም። ጽቡቅ ጽቡቅ። ኣሕፅር ኣቢለ እሞ እዚኣ ክብለሎ ከነብል ኢና። እሺ፣ ናይ ኤላን ማስክ ትማሊ ኤርኒን ሂባ ነይራ ስፔስ ኤክስ ማለት እዩ። ስፔስ ኤክስ ከዓ ከምዚ ኤክስክሉሲቭሊ ወይ ከዓ ናይ ኤንቪድያ ጥራይና ንጥቀም፣ ናይ በዓል AMD ንጥቀም ንብል ኣሎ ብካልእ ኣዘራርባ፣ ጥራይና ክንጥቀም GPU ወይ ከዓ እቲ ናቱ ዲዛይን ዝገብርሉ ኢሉ ነይሩ። እሱ ከዓ ክሕግዝ ኣይከኣልን። SpaceX dropping AMD going all on Nvidia stock down 6 percent። እዚ ሓደ ካብቲ ትፅቢት ዝነበረ ኢለኩም። ኣብ ልዕሊኡ ከዓ ስፔስ ኤክስ ሓደ ካብቲ ብዙሕ ወፃኢታት ክትገብር ትፅበየላ ኣብ ዝመፅእ ዘሎ ዓመታት ኣብ ናይ AI ማለት እዩ። ኣብ AMD ዘይኮነ ናይ ኤንቪድያ ኤክስክሉሲቭሊ ክንጥቀም ኢና ስለ ዝበለ እዚ ውፅኢት እውን ክሕግዛ ኣይከኣልን ክንብል ንኽእል ኢና ማለት እዩ። ናይ AMD ዳታ ሰንተር ግን እቲ the most important one ዳብል ኮይኑ ከም ዝረኣናዮ ዕብየት ኮይኑ፣ ስለዚ ብፖዘቲቭ ክትሪኦ ትኽእል ኢኻ። እቲ PE ሬሾ ድዩ ካልእ ነገራት ግን I think it's a bit expensive ወይ ከዓ ክብር ኢሉ ኣሎ ክብል ይኽእል እየ። ስለዚ እቲያ ስፔስ ኤክስ ዝበልኩኹም ሓንቲ ካብቲአን ዝዓበየ፣ እቲ ዝዓበየ ኣብ IPO ዝኣተወት ትካል ኣብዚ ዓመት እያ። እሳ ኣብ ዝኣተወትሉ ከዓ ብዙሕ ገንዘብ ሓቂፋ ነይራ። ትማሊ ንመጀመርያ ግዜ ኤርኒን ሂባትና። ኤርኒን ኣብ ዝሃብሉ ግን ዋጋኣ ጎዲሉ። ዋይ፣ ስለምንታይ? ትፅቢት ናትና እኳ ርዱእ እዩ ነይሩ፣ ክትጎድል ትኽእል እያ ኢልና ነይርና። ኣብዚ ግዜ እዚ I think ከባቢ 13 ፐርሰንት ጎዲላ ኣላ። ስለምንታይ ግን? ወል እቲ ካፒታል ኤክስፐንዲቸር ንበዓል መታ ንበዓል ማይክሮሶፍት ዓመት ሙሉእ ከጉድለን ዝሓገየ ናይ ካፔክስ፣ ናይ AI ካፔክስ ወይ ከዓ ኣብ ኣርቲፊሻል ኢንቴሊጀንስ ኢሎም ዘውፅዎ ወፃኢታት እሱ እዩ እቲ ዝዓበየ። ኣታዊታቶም ፅቡቅ እዩ ነይሩ፣ ረቨኒው ፅቡቅ እዩ ነይሩ። I think ክንደይ ትሪሊዮን፣ 1 ትሪሊዮን፣ 1 ቢሊዮን፣ 100 ቢሊዮን ኣታዊታት ንገብር ናብዚ ዓመት ኢሉ ነይሩ። ኣብ ክሳብ 2030 1 ትሪሊዮን ክበፅሕ ኢሉ ነይሩ፣ በቲ ዝበሎ ድሪም ማለት እዩ። እቲ ውፅኢታታ እውን I think ኣብዚ ዓመት ፅቡቅ እዩ ነይሩ። እንተኾነ ግን ንኣብነት ረቨኒው፣ the revenue for the second quarter was about 7.8 billion፣ 92 ፐርሰንት ዕብየት ኮይኑ፣ ዕብየት ገይሩ 92 ፐርሰንት which is exceptional ፍሉይ ማለት እዩ። እንተኾነ ግን I think እታ ኒውስ ኣብ ገለ ክረኽበልኩም ክእል እየ። ኣብዚ ኣሎ። The investors are concerned about the company's capital expenditure። ትሪእዎ ኣለኹም እዚ ካፔክስ እዚ ማለት እዩ። And questions whether the huge spending will give the required profit in the future። ከምቲ ናይ በዓል መታ ገንዘብ ዘጥፍኣ ተጥፍኣ መክሰብ ክረኽባ ድየን ኣይረኽባን ኣይተፈለጣን ኢሉ ዝቐፅዐን ዝነበረ፣ በዓል ኤንቪድያ መክሰብ፣ በዓል ኣማዞን መክሰብ ከምፅኣ ስለ ዝረኣየን ከዓ ባዊል ወሲኽለን። ስለዚ ናይዚኦም ከዓ ክሳብ መክሰብ ዝረኣናሎም ዕዳጋ መቕፃዕቲ ክህቦም ይኽእል እዩ ዝብል ግምታት ኣሎ። ስፔስ ኤክስ ከዓ ሓደ ካብቲ ዝበዝሐ ተጥፍእ ገንዘብ እያ ኣብ ናይ AI ወይ ካብ ናይ ኣርቲፊሻል ኢንቴሊጀንስ ብሕፅር ዝበለ ማለት እዩ። ኣብ ዘለኩም ናይ ዋልተን እውን ፎሎ ክትገብሮ ትኽእሉ ኢኹም። ፅቡቅ ክሳይ ይህብ እዩ ኣብዚ ኤክስ ትዊተር ማለት እዩ። SpaceX faces 100 billion share unlock። ፅባሕ ከዓ፣ ፅባሕ ዕለት 6 እዩ ዝኸውን ዘሎ፣ 8 ድዩ ዝኸውን ዘሎ፣ ብዙሕ ብዙሕ ብርክታት ከውፅኦም ናብ ዕዳጋ ሼርስ ማለት እዩ። ኣብ ዝተርእናዮ SpaceX investors are bracing for volatility as 100 billion worth of shares become eligible for trading on Thursday። ፅባሕ ሓሙስ 101 ቢሊዮን ዶላር ዝኣክል ሼርስ ኣብ ዕዳጋ ክወርድ ከም ዝኽእል እዩ። 1 ሚሊዮን ይኸውን ኣሎ ማለት እዩ። ካብቲ ዘሎስ ዝበዝሕ ብሕፅር ዝበለ። The unprecedented nine stage lockup expiry comes after the sharp post earnings sell off with analysts warning near term selling pressure። ኣብዚ ዝመፅእ ዘሎ ሰሙናት ዕዳጋ ማለት እቲ ሰሊንግ ፕሬሸር ወይ ከዓ ፅቕጠት ናይ መሸጣታት ክበዝሓ ይኽእል እዩ ምስ ዝመፅእ ዘሎ ክስታይ ዝብል ዘሎ። እንተኾነ ግን it's not a must። ዕዳጋ ከምቲ ንፅበዮ ኣይኮነን። ኣነ ንባዕለይ ሓደ ካብቶም ክትጎድል እያ ከምዚ ከምዚ ኣሎ ዝብሉ እንደ in reality ክሓስቦ ከለኹ ግን last time I think ARM, I don't know ARM ትዝክርዋ ተኮይንኩም ከምኡ ፅብያ ነይረ። ምክንያቱ ቀዳማይ ነገር ዝበዝሐ ብርኪ ዳርጋ 90 ፐርሰንት ሓንቲ ትካል እያ ትውኖ ነይራ፣ ሓደ ቲም ዓቢ ትካል ማለት እዩ ገለገለ ነይሩ። ማበይ ኣላ ናይ weekly chart ክርእየኩም እየ ድሓን። I think it was ኣብዚ ከባቢ 80 ገለ ከላ እያ ነይራ። ንሕና ዕዳጋ ክትወርድ እናተፀበይና ንሳ ግን straight away ላዕሊ እያ ተሰቂላ ዕፅፊ ከይዳ ማለት እዩ። ሰብ ግን እንታይ ዝፈርሕ ነይሩ ትሽዑ ግዜ? Well ብዙሕ ብርክታት ናብ ዕዳጋ ክኣቱ እዩ እሞ ብዙሓት መክሰብ ክወስዱ እዮም ወይ ከዓ ክሸጡ እዮም ዝብል ዘረባ ወይ ከዓ ዕላል ነይሩ ወይ ወረድና ክንብሎ whatever ግምታት ማለት እዩ። እንተኾነ ግን ዕዳጋ ኩሉ ግዜ ከም ዝተፀበኻ ኣይኮነ ዝፀንሐካ። መጀመርያ ውፅእ ምስ በልና ኣብ ስደት እንታይ ዝብል ክስታይና ቢልና ነርና፣ ኣደኻ ከም ዝለኣኸትካ ዘይኮነስ ዕዳጋ ከም ዝፀንሐካ እዩ ዝብል ነይሩ መስለኒ። ምስላ ከባይ ትሕሽ ትኾኑ ብጣዕሚ ሕማቕ እየ ኣነ ኣብ ናይ ምስላ። ሓፈሻዊ ግን ሓቂ ዕዳጋ ዝፀንሐካ እዩ። ኣብ ዕዳጋ stock market ከዓ ከም ዝተፀበኻዮ ዘይኮነ በንፃሩ ዝኸደሉ ግዜ ይበዝሕ። ብፍላይ ኣብ ግዜ earning ወይ ገለ ወይ ገለ ተሪኢኹሞ opposite ክኸይድ ንሪኦ ኢና ማለት እዩ። ስለዚ ናይ SpaceX እዩ ዝብለና ዘሎ ኣብዚ። SpaceX ኩሉ ሰብ ዕዳጋ ክትጎድል 90 ክትበፅሕ 80 ክትበፅሕ ገለ ይፅበያ ኣሎ። ሕጂ ሕማቕ እያ ዘላ። I think ክንደያ ዘላ ክሪኢኩም ኣብኡ ከለኹም SpaceX I think 108 ኣላ። 100 ክትበፂሓ ንብል ነርና ኢና፣ ግን ከም ዝብለኩም ዘሎ ከም ናይ በዓል ARM እንተጋጢምዋ ዘይትውስኸሉ ምክንያት እውን የለን ክንብል ንኽእል ኢና ማለት እዩ። ስለዚ ኣብ ልዕሊኡ ናይ Nvidia ክወስኻ ዝኽኣለ ትማሊ ከዓ ናይ ኤላን ማስክ እንታይ ኢሉ ነይሩ? Gives praise to Jensen። ነዚ ኩሉ ግዜ እዩ ዘድንቆ by the way። እንታይ ኢልዎ? Is going forward, we have decided to build exclusively on Nvidia's because we think እቲ ናቶም chips special ስለ ዝኾነ ወይ ከዓ ፍሉይ ስለ ዝኾነ exclusively ማለት ከዓ ናይ Nvidia ጥራይ ክንጥቀም ናይ ካልእ ዘይትጥቀም ማለት እዩ። ንኣብነት exclusive ናይ ብርሃነ ቪድዮ ጥራይ ንርኢ ተልኩም ሳብ YouTube ናይ ፊደል ፋይናንስ ጥራይ subscribe ትገብሩ ናይ ካልእ ወላ ሓንቲ ዝየለ exclusive። ስለዚ ናይ Nvidia ጥራይ ኢና ክንጥቀም ኢሉ I think ብዙሕ ግዜ ንዑ ይድግፎ እዩ፣ ሰማሚዖም ኩሉ ግዜ ይዳናነቑ እዮም ማለት እዩ። ሓፈሻዊ ግን ከምኡ ብምባል ክስታይ እውን ንግበረሉ እዩ ማለት እዩ። ስለዚ Nvidia ሓደ ካብ ተወስኻ ዝኽኣል ን AMD ክፀቕጣ ዝኽኣል ከዓ ንሱ እውን ተወሳኺ ነይሩ። ብተወሳኺ ካልእ ትውስኽ ይግባእ እዩ ዝብሉ እውን ነይሮም እዮም። ናይ ጉግል ጎዲላ ኣላ ሎሚ ክሪአልኩም እየ። እቲ ምክንያታት ከዓ ምስ ጉግል ዝሰርሑ ን30 ዓመታት ዝሰርሕ ዝነበረ ሓደ ካብቶም ሓለፍቲ ወሪዱ ካብ ሓላፍነት ጠቕላላ ገዲፉስ ናቱ ትካል ጀሚሩ ናይ AI። እዚ ከዓ ነቲ በዓል Gemini ወይ ከዓ እቲ LLM ንብሎ ፅቕጠት ከም ዝገብረሉ ወይ ከዓ pressure ከም ዝገብረሉ ስክፍታታት ስለ ዝገበረ ዕዳጋ ናይ ጉግል እውን I think ከባቢ 5 ፐርሰንት ድዩ ገለ ጎዲሉ ነይሩ ይመስለኒ። ጉግል yeah 4 ፐርሰንት ጎዲሉ። ከምኡ ክብል ከለኹ ግን I think ክንደይ market cap እያ በፂሓ ዘላ? 4.4 ቢልዮን market cap እያ፣ ትሪልዮን market cap እያ። ካልኣይቲ ዝዓበየት ኣላ ድሕሪ Nvidia ማለት እዩ። Nvidia ግን ሎሚ ፅቡቕ ምውሳኽ ከይዳ ነይራ መስለኒ። 3.8 ፐርሰንት ወሲኻ ልዕሊ 5 ትሪልዮን market cap ከዓ ክትበፅሕ ክኢላ ማለት እዩ። ናይ ሎሚ earning ብዙሕ ኣለና። ኩለን ዳርጋ 10 20 ፐርሰንት ክውስኻ ክጎድላ ዝኽእላ ትካላት እየን። Joby Aviation ኣለና፣ እዚ ናይ flight ዝገብሮ ማለት እዩ። Symbotic ኣላትና ናይ ኣለኑ ትፈልጡ ኢኹም ዝበዛሕኩም እኳ Symbotic እዚ ናይ robots ገለ ዝሰርሑ ማለት እዩ። SanDisk ኣላትና ኣብዚ ዓመት ብብዝሒ ዝወሰኸት earning ኣላትና። AppLovin ኣለና፣ ሓንቲ ካብተን ናይ ፅቡቃት ትካላት። Axon ኣላትና፣ ሓንቲ ካብተን ፅቡቃት። Elf ኣላትና። SMR ኣለና ኣብዚ፣ እዚ ከዓ ናይ እንታይ ኢና ንብሎ ናይ ምስ በዓል Oculus ዝተተሓሓዘ ትካል ማለት እዩ። ኣብዚ ክገብራ እየ እዚ I think ምስ SanDisk ክገብራ እየ። እዚኣ እውን ብዙሕ ወሲኻ ኣብዚ ዓመት እዚ ከም ትሪእዎ ዘለኹም ብዙሕ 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 ምስ በዓል Micron ካብ 32 ናብ 500። ንሳ እውን earning ኣለና፣ SMR ኣለና፣ Realty Income ኣለና፣ MELI ኣለና፣ SoundHound ኣለና፣ Duolingo እውን ኣለና። እዚአን ምናልባት ዘይትፈልጡን ክትኮኑ ትኽእሉ ኢኹም። ብዓብኡ ግን IONQ ከዓ Robi ኣሎ። ምናልባት Robi IONQ ብዛዕባ ንእሽተይ ትገልፀልና እውን ፅቡቅ ነይሩ። ሓፅር ኣቢልካ earning ናታ expectation ናትካ ካልእ ዝምላእ እንተሃልዩ እውን feel free 2 ደቂቃ ኣለና መስለኒ። Yeah ሰላም ደጊመ። Yeah ሎም መዓንቲ earning ናይ IONQ ኣለና፣ ካብኡ ናይ SanDisk ኣለና ብዓብኡ ማለት እዩ። ኣዝየን ፀለውቲ ከይኮና ኣይክተርፋን እየን። ናይ quantum computing ኣታዊ ዳርጋ መብዛሕትኡ ግዜ ፍሉጥ ኣይኮነን ናይ ኩላተን ማለት እዩ። ንክትግምቶ ኣዝዩ ኣሸጋሪ እዩ ማለት እዩ። ብሓፈሻ ግን ኣብ ኳንተም ኮምፒውቲንግ እቲ ንመጀመርታ ግዜ ልዕሊ 100 ሚልዮን ኣታዊ ክገብር ዝኸኣለ ፈላማይ ወይ ከዓ ታሪኻዊ ኩባንያ INQ ሎማዓንቲ ኤርኒንግ ክህብ እዩ። ግን ካብቲ ናይ Q2 ሎማዓንቲ ዝወሃበና ኤርኒንግ ወፃኢ ኣዝዩ ኣገዳሲ፣ ብፍላይ ድማ ከም ኢንቨስትመንት ንዓና ደገድሰና፣ ካብቲ ሬቨኒው ንላዕሊ ናይ ስካይዋተር ኢንተግራሽን ክንርኢ ኢና ማለት እዩ። ኢንተግሬሽን ናይ ስካይዋተር ኢንተግሬሽን ዘገድሰና እንታይ እዩ? ስካይዋተር 100 ሚእታዊት ናይ INQ ኮይኑ ኣሎ። ምክንያቱ ኣብ ዝሓለፈ መወዳእታ ወርሒ ሙሉእ ሙሉእ ናብ ትካሎም ጠርኒፎም ኣለዉ። እቲ ስምምዕ ከምቲ ቅድሚ ሕጂ ንገልፆ ነበርና፣ ስካይዋተር ኣብ መፋርቕ Q2 ክግዛእ እዩ ድብል ግምት ነይርና ማለት እዩ። ኦልሬዲ ከምቲ ቃል ኣትዎ ገዚኦም ኣለዉ። ስለዚ እቲ መስርሕ ኩሉ ተወዲኡ፣ INQ ከምኡውን ስካይዋተር ከም ዘለዎ ክቕፅል እዩ። እቲ ዋንነት ግን ሙሉእ ብሙሉእ ናይ INQ ክኸውን እዩ ማለት እዩ። ስለዚ እቲ ዘገድሰና ስካይዋተር ከምኡውን INQ እቲ ኢንተግሬሽን ናቶም ከመይ ክኸውን እዩ ክንርኢ ኢና። ምክንያቱ ስካይዋተር እቶም ኣባላት ናቱ ከም ዘለዎ እቲ ስርሖም ክቕፅሉ እዮም። እቲ ዋንነት ግን ናይ INQ ክኸውን ማለት እዩ። ስለዚ ከመይ ገይሮም እዮም ንክልቲኡ ከተሓሕዝዎ ሓደ ካብቲ ዝዓበየ ክኸውን እዩ ማለት እዩ። ካልእ ብተወሳኺ እንታይ ኣለና ናይ INQ ሬቨኒው ካብ 66 ክሳብ 67 ሚልዮን ትፅቢት ተገይርሎ፣ EPS ከዓኒ 54፣ 0.54 ፐር ሸር ማለት እዩ። ዌል፣ ከምቲ ኩሉ ግዜ ንብሎ ክትግምቶ ኣይክትክእልን ኢኻ ማለት እዩ። ናይ ኳንተም ትካላት ከምቲ ዝበልኮ ኣብ ናይ ስካይዋተር ኢና ክነብል። ስካይዋተር ዘይንፈልጦ ሰባት ምናልባት ተሊና ግን ስካይዋተር እንታይ ማለት እዩ? ሓደ ናይ ሴሚኮንዳክተር ትካል እዩ። ከምቲ ታይዋን ሴሚኮንዳክተር ናይ በዓል AMD፣ ኤንቪዲያ ቺፕስ ማኑፋክቸሪንግ ትገብር፣ ስካይዋተር ከዓ ናይ ኳንተም ኮምፒውቲንግ ቺፕስ ንዑ እዩ ማኑፋክቸሪንግ ዝገብር። ስለዚ ኣብ መፃኢ INQ ናይ ኳንተም ኮምፒውቲንግ ትካል ጥራይ ዘይኮነሲ ናይ ማኑፋክቸሪንግ ወይ ድማ ሴሚኮንዳክተር ናይ ኳንተም ኮምፒውቲንግ ክትከውን እያ ማለት እዩ። ዌል፣ እቲ ሬቨኒው ከም ዝበለ ናይ 67 ሚልዮን ትፅቢት ተገይርሎ፣ እቲ ናይ 2026 ጋይዳንስ እንተ ደኣ ተወሲኹሉ ኮይኑ ሎማዓንቲ ክሕብሩና እያ ማለት እዩ። እቲ ጋይዳንስ ኣቐዲሞም ሓቢሮምና፣ ግን ምስ ናይ ስካይዋተር ብድተሓዝ ክውስኹሉ ትፅቢት ይግበር። እንታይ ዓይነት ግብረ መልሲ ክህቡና እዮም ክንፅበ ኢና ማለት እዩ። ካልእ ናይ INQ ኣገዳሲ ነገር እንታይ እዩ? እቲ ናይ ሬቨኒው ግሮስ ከመይ ክኸይድ ኣሎ፣ ከምኡ እውን እቲ ናይ ጋቨርንመንት ዴማንድ ከ ከመይ ክቕፅል ክንሪኦ ኢና ማለት እዩ። ምክንያቱ ናይ ኳንተም ኮምፒውቲንግ ትካላት ዝበዝሕ ኣታዊአን ካብቲ ናይ ጋቨርንመንት ኮንትራክት ስለ ዝኾነ ማለት እዩ። ካልእ ናይ ኳንተም ኔትወርኪንግ ካልእን ክዛረቡና ትፅቢት ንገብር ማለት እዩ። ዝወፀ ኤርኒንግ ኣለና ዲ ብሬና? ኖት የት፣ ኣይወፀን ኣሎ ክሳብ ሕጂ። ናይ ዌስተርን ዲጂታል ኣሎ እንዲ 7 ፐርሰንት ጎዲሉ ኣሎ፣ ግን ብዙሕ ዘገድሰና ኣይኮነን። ኣይ ቲንክ ካብኡ ዘዋፍር ሰብ የብልናን። ኤኒዌይ ሪጋርድለስ ፀገም የለን። ያ፣ ካልእ ናይ ሳንዲስክ ኣለና። ሳንዲስክ SNDK ሎማዓንቲ ኤርኒንግ ክበና እዩ። ናይ ሳንዲስክ ፍሉይ ዘብሎ እንታይ እዩ? እንድሕር እቲ ሬቨኒው ፅቡቅ ዶ ይመፅኡ? ፅቡቅ እኳ ኣይመፅኦ ክንብል ኣይንኽእል ኢና፣ ምክንያቱ እቲ ግምት ኣዝዩ ልዑል እዩ ማለት እዩ። ምናልባት ብዙሓት ኢንቨስተራት ካብኡ ንላዕሊ ይኽእሉ እዮም። ሪጋርድለስ ክትጎድል እያ ምበልኩ ነይረ። ኤኒዌይ ምስቲ ብዛ ዓመት ወሲኹ ዘሎ ሮቢ። ያ፣ ያ፣ ፅሉል ዝኾነ ትፅቢት ዶ ይህሉ ኸውን? ክርእየልካ ዶ? ኣይ ቲንክ ናይ 13 ፐርሰንት ገለ ክጎድል ወይ ክውስኽ ትፅቢት ግበረሉ። 20 ምበልኩ ነይረ። 20 ፐርሰንት ወይ ክውስኽ ወይ ክጎድል እዩ። ያ፣ ክሬዚ ዝኾነ ኤክስፔክቴሽን ኣሎ ኢለ ዝኣምን ኣነ። እቲ ኣታዊ ቦቲ እዩ፣ ግን ካብ ኢንቨስትመንት ድመፅእ፣ ካብ ኢንቨስተራት ዝመፅእ ኤክስፔክቴሽን ግን ኣዝዩ ኣዝዩ ጠገለ ዘይብሉ ልዕሊ ዓቐን ክኸውን እዩ ዝብል ግምት ኣለኒ። ብሓፈሻ ግን እቲ ናይ AI ዳታ ሰንተር ምስ NAND ስቶሬጅ እቲ ቀንዲ ንሳቶም ዝሰርሕሉ ዓውዲ እቲ ጠለብ ኣዝዩ ኣዝዩ ሓያል ከም ዘሎ እዩ ዝንገር። ኣብ ዩሊ ከም ዝረኣናዮ ብዙሕ ውረድ ደይብ ነይሩ እዩ። ብፍላይ ድማ ሳንዲስክ ካብተን ቀዳሞት ዝተሃስያ ትካላት እያ ኮይና፣ ግን እቲ ናይ AI ስቶሬጅ ዴማንድ ጌና ክቕፅል እዩ ዝብል እምነት ኣሎ። ዎል ስትሪት እውን ንዑ እዩ ዝኣምን ማለት እዩ። ስለዚ ሎማዓንቲ ንሪኦ እቲ ናይ NAND ቀንዲ ኣተኪሮም ዝሰርሕሉ ስቶሬጅ ከመይ ከም ዝኸይድ ዘሎ ብዛዕባኡ ሓድሽ ሓበሬታ ክህቡና ክንፅበ ኢና ማለት እዩ። ኣብ ቀፃሊ እውን ከመይ ዓይነት ምዕባለ ከም ዝገበሩ። ካልእ ናይ AI ስቶሬጅ ዲማንድ፣ well፣ እሱ እዩ እቲ ቀንዲ ዘዛረብ፣ እቲ ናይ ዳታ ሰንተር ሬቨኒው ንባዕሉ ማለት እዩ። ምስኡ ስለ ዝተሓዝ፣ ኣዝዩ ኣገዳሲ ግን እቲ ናይ ፎርዋርድ ጋይዳንስ ማለት እዩ። Well፣ ሓደ ካብቲ ዘገድሰና ንሱ ከይኮነ ኣይተርፍን እዩ። ግን ከምቲ ክብሎ ዝፀናሕኩ ኢንቨስተራት ካብዚ ንላዕሊ ክፅበዮም ዝብል እምነት ኣለኒ። ምክንያቱ ኣብ ዝሓለፈ ኤርኒንግ ከምኡ ኣጋጢሙ ነይሩ። ኡበር ከዓ ነይርና ሎማዓንቲ። ኡበር ፅቡቅ ኤርኒንግ ኣምፂኡ ነይሩ። ሬቨኒው ሚስ ገይሮም እዮም። ግን ሓደ ሕማቅ ነገር ነይሩ። እቲ ዝረኣኽዎ ናይ Q3 ጋይዳንስ ካብቲ ዎል ስትሪት ትፅቢት ዝገበረሉ ዝተሓተ እዩ ነይሩ። ስለዚ ናይ 5% ክትወርድ ክኢላ ማለት እዩ። እቲ ናይ ሮቦት ታክሲ ስትራተጂ እውን ቁሩብ ክድንጉ ይኽእል እዩ። ግን ምስ በዓል ወይሞ ተስላ ክወዳደር ዝኽእል ሓደ ካብቶም ኣዝዮም ኣገደስቲ ትካላት እዩ ማለት እዩ። ካልእ ናይ ማርጂንስ ካሽ ፍሎውን ፅቡቅ ኢንተረሳንት ዝገብር ኣይኮነን ነይሩ። ብሓፈሻ ግን ናይ ኡበር ዋው ዘብል ኣይነበረን ሎማዓንቲ ቅድሚ ዕዳጋ እዩ ተዋሂቡ። Yeah. Thank you, ሮቢ። ሳውንድ ሃንድ። ማይክሮን ኤርኒንግ መዓስ ኣለዋ? I think 2% ጎዲላ ኣላ። ምናልባት ሳንዲስክ ጎዲላ ክትከውን ትኽእል እያ። ያ፣ ሳንዲስክ ከምታ ዝበልናያ 7% ጎዲላ ኣላ ኦልሬዲ። ማይክሮን ከዓ ምስኣ ትጎድል ማለት እዩ። መን ሓድካ ነዚ ማይክሮንን ናይ ሳንዲስክን ኣብ ተመሳሳሊ ዓውዲ ስለ ዝኾነ ምናልባት ኣብቲ ሕማቕ ጠለብ መፃና ኣሎ ወይ ካብ መጠን ላዕሊ ዓቕሚ መፃና ኣሎ ገለገለ ዝብል ኮመንት እንተሂቦም፣ it gets affected። ግን ማዕረ ናታ ክትጎድል 10%፣ I said 20% ትጎድል እያ። ኦልሬዲ 11% ጎዲላ ኣላ። ስቲል እውን ኣብቲ ናይ ፅባሕ ክርአ ክንደይ ፐርሰንት ከም ትጎድል ማለት እዩ። So I would expect ማይክሮን እውን ክትጎድል። ኣፕሎቪን፣ my goodness, this company 17% ጎዲላ። እዚኣ ከዓ this is what it is። ኤርኒንግ እዚ ትሪእዎ ኣለኹም፣ ቢግ ፋት ሬድ። ያ፣ 16% ኣፕሎቪን ጎዲላ፣ ዌስተርን እውን 10% ጎዲላ፣ ጆቪ 13% ጎዲላ፣ ሳንዲስክ 7% ጥራይ ጎዲላ ኣላ። እቲ ቮላቲሊቲ ወይ ከዓ እቲ ምንቅስቃስ ግን፣ ያ፣ it's crazy, it's crazy። ኣክሶን ጥራይ፣ ኣክሶን ኢንተርፕራይዝ ግን 8% ወሲኻ። SMR እውን ከባቢ 20% ክትውስኽ ወይ ክትጎድል ትፅቢት ትገብረላ እያ። By the way፣ ሳውንድ ሃውንድ እውን ከምኡ 15% ወሲኻ ኣላ። ሳውንድ ሃውንድ ትህልው ትኾኑ ኢኹም። ዳርጋ ሚም ስቶክ እዩ፣ to be honest፣ unless ንእሽተይ ሪስክ ትወስደሉ ተዘይኮይንካ። ሓፈሻዊ ግን ናቶም ኤርኒንግ ኣቲና ኣቲና እውን ትርጉም ዘለዎ ኮይኑ ኣይስማዓኒ ኣነ ክሪኦ ከለኹ ማለት እዩ። ሰለማዊት ብርሂን፣ ኣብ ቴሌግራም ምስዳድ ገዲፍካዮ ዲኻ እቲ መደባትካ? ኣለና፣ ክሰድድ ኢና። ኣጋጣሚ ናይ ኣባላት ጥራይ ቀኒና ምስቲ ሕፅረት ግዜ እምበር። ያ፣ ኣለና። ያ፣ can you believe it? 14፣ 15% ወሲኻ ኣላ። 20% ክትውስኽ እውን ትኽእል እያ። ክቡር ሓው፣ I hope ተሃልያትካ። Congratulation። ሓጎሰና። ኦኬ፣ IonQ ዶ ደንጊዮም ሮቢ? ናይ IonQ መፅዩ፣ ግን ዕዳጋ ብዙሕ ፅልዋ ኣይገበረሉን። ከመይ ኣላ IonQ? ኦ፣ 0.5፣ ኣይወሰኸትን ኣይጎደለትን። ዋው። ኤርኒንግ ግን ልክዕ ከምቲ ክብሎ ዝፀናሕኩ ናይ 66 ሚልዮን ትፅቢት ተገይሩ ነይሩ። ደምፅዎ ከዓኒ 80 ሚልዮን፣ ናይ 21% ሬቨኒው ቤት ገይሮም ማለት እዩ። ሬቨኒው ኳርተር ኦቨር ኳርተር ክንርኢ ከለና ናይ 24% እዩ ክውስኽ ክኢሉ። ያ፣ IonQ ከምቲ ኩሉ ግዜ ድብሎ ሓደ ካብተን ኣብ ናይ ኳንተም ኮምፒውቲንግ ዝለዓለ ሬቨኒው ዘለዋ ትካል እያ ማለት እዩ። ንመጀመርታ ግዜ እውን ኣብ ዝሓለፈ ኳርተር 100 ሚልዮን ከምፅኦ ክኢሎም፣ ግን ብተወሳኺ ዝሸጥዎ ተወሳኺ ካብቲ ሸርስ ዝረኸብዎ ነይሩ። ግድን ኣይኮነን ካብቲ ናይ ስራሕ ኣታዊ ጥራይ ኣይኮነን መፂኡ ነይሩ ዝሓለፈ። እዚ ግን 80 ሚልዮን መፂኡ ኣሎ። ዕዳጋ ዝኾነ ለውጢ ኣይገበረን ኣሎ። ብሓፈሻ ግን ዝርዝር ክሪኦ ንቕድም እሞ እንታይ መሰልቲ ካሽ ፍሎውን ካልእን ክንሪኦ ኢና ማለት እዩ። ሳንዲስክ ፖዚቲቭ ክትከይድ ቀሪባ ኣላ፣ 4%። ማክሮን ግን ኣይተለከመትን ኣላ፣ ኣይገርመካን? ምክንያቱ ሳንዲስክ ተመሊሳ እኮ 3% ጥራይ ኮይና። ዋው፣ ያ፣ ማይክሮን እውን ተኣሽሞ። ያ፣ ሳንዲስክ 3% ኣሎ። I'm sure ግን ትሕቲ 10% ወይ ንላዕሊ ወይ ንታሕቲ ከይኮነ ኣይክተርፍን እዩ ኣሕዋት። ናይ ወስተርን ዲጂታል ጥራሕ እዩ። ዌስተርን ጥራይ ተጸልዩ ኣሎ። ዱኦሊንጎ 1.7% ፖዘቲቭ ጸኒሓ ናበይ ጎዲዳ ሪኣ ዱኦሊንጎ ከዓ። ሳውንድ ሃውንድ ኦልሞስት 20%፣ 17% ናብ ፖዘቲቭ ሳይድ ከይዳ ኣላ። ኤልፍ ወላ ሓንቲ ክስታይ የብላን። ዋው፣ this market is crazy። ኣክሶን ከባቢ 8% ወሲኻ ዝነበረት ሰለስተ ጥራይ ኮይኑ፣ ኣፕሎቢን 27%። What the hell happened? ኤክስ ክሪኤልኩም እየ እስከ። ናይ ባይ ዘ ወይ ሓንቲ ካብተን ደሓን ዝኾና ትካላት ኣፕሎቢን እያ ነይራ። Q2 EPS sales want to ብፀቢብዮም ካብ ሚስ ገይሮም ክገርመካ። ሚስ ገይሮሞ ኤርኒን። ያ፣ ሬቨኒው ግን ፀቢብ እዩ፣ ናይ 1% እዩ። 30 እቲ ኤክስፔክቴሽን እንድዩ፣ 30% is crazy። ሳንዲስክ 5%፣ ጆቢ ኣቪዬሽን፣ እዚአን ባዕለን ዝነፍራ መካይን ማለት እዩ፣ 2.5%፣ ሲምቦቲክ 3%፣ ዌስተርን ዲጂታል 11%፣ IONQ 4% ወሲኻ ኣላ። ሮቢ፣ I'm sure ናይ 10% ክህልወን ኣለወን ናብዚአን። ያ፣ ናይ INQ ወሲኻ ኣላ ሬቨኒው፣ ከምቲ ዝረኣናዮ year over year ናይ 287% እዩ ክወስኽ ክኢሉ። It's crazy። ፕሮፊት ከ? I mean ሎስ ማለት እየ። ዓብዪ ዶ እቲ ናብ ፖዘቲቭ ገፅ ዶ ከይዱ ማለት እየ? ኣይ፣ ገና እስከ ፅናሕ። INQ ምክንያቱ ኣብ ፕሮፊት ኣይኣተውን ኣለዎ ነው። ኖ፣ ኣብ ፕሮፊት ኣይኣተውን ኣለዎ። ዝሓለፈ ኳርታር ፕሮፊት ረኪቦም ነይሮም፣ ግን እቲ ፕሮፊት ንሓደ ኳርታር ቀፃሊ ይኮነ ነይሩ። ያ፣ ኦኬ፣ ጋቺ። ኣብዚ ዘሎ ክሪኤልካ ክእል ሮቢ። ረቨኒው ቢት ገይሮሞ 290 ከምፅኡ ክኢሎም፣ ካሽ ኢኩቫለንት 3 ቢልዮን ክሕዙ ክኢሎም። ናይ ኮመርሻል ፓርት 60% ዕብየት ኣምፅእ። ስካይ ዋተር ኣኩዚሽን እቲ ክትብል ጠቕሶ ዝፀናሕካዮ revenue 8% million again exceed our guidance, reflecting continued customer demand across our, we are pleased to raise our revenue, blah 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 blah። ፕሮፊት ኣይገለፁን። EPS ማይናስ ኣሎ፣ ማይናስ። ባይ ዘ ወይ ሕማቕ EPS እዮም ኣምፅኦም። It's expected፣ ካብቲ ትፅቢት ዝነበረ ዝኸፍአ ማለት እዩ። በዚ ኤኒዌይ ማይናስ እዩ ዘሎ ኣሕዋት። ማይናስ ከዓ ካብቲ ኣብ ክሳራ እዮም ዘለዉ እዩ ዝብለና ዘሎ። ረቨኒው ፅቡቅ ዕብየት ኣምፅኡ፣ ግን it's expected። እዚአን ትካላት እዚአን ኣብ ሎስ ወይ ከዓ ኣብ ክሳራ እየን። ኢቨን በዓል ስፔስ ኤክስ ክንገልፀን ፀናሕና፣ ዓበይቲ ናይ ትሪሊዮን ማርኬት ካፕ ኣብ ሎስ የምፃ ወይ ከዓ ሉዝ ዝገብራ ገንዘብ ማለት እዩ። ስለዚ it is what it is። ኣብ በዓል INQ እቲ ኳንተም ሮቢ ፅቡቅ ገይሩ ዝገልፆ ኣብ መፃኢ ኢልካ ተዋፍር ስለ ዘለካ ነዊሕ ክወስድ እዩ ናብ ኔት ፕሮፊት ንክኣትዎ። ምክንያቱ እንታይ እዚ ልክዕ ከምቲ ናይ ዳታ ሰንተር ናይ በዓል ኒዮ ክላውድ ክንሪኦ ከለና፣ ዝኾነ ፅሩይ ኣታዊ ዘይብለን ኣብ መጀመርታ ማለት እዩ። ነቲ ዳታ ሰንተር ክሃንፃ ጥራይ ብዙሕ ወፃኢታት ይገብር። ኳንተም ኮምፒውቲንግ ከዓ ልክዕ ከምኡ ማለት እዩ። እቲ ቴክኖሎጂ ኣብ መጀመርታ እዩ። እቲ ዴማንድ፣ ካስተመር ዴማንድ ካብቲ ጋቨርንመንት እዩ ዝመፅእ መብዛሕትኡ። እንተኾነ ግን እንተወሰነ ግዜ እንተ ደኣ ተፀቢና እቲ ኔት ፕሮፊት ምስ ግዜ ክመፅእ እዩ ማለት እዩ። እንድሕር ቴክኖሎጂ ብሓይለ ክሰርሕ ጀሚሩ። ኳንተም ኮምፒውቲንግ ኦልሬዲ ኣሎ እዩ፣ ግን እቲ ዝድለ ዓይነት ኳንተም ኮምፒውቲንግ ኣይኮነን። ከምቲ ኣብ ገዛኻ ትጥቀመሉ PC ገለ፣ ከምዚ ናይ ኮምፒውተራት ገለ ስቲል ኣይበፃሕናያን ኣለና። ግን ኳንተም ኮምፒውቲንግ ክጥቀም ዝደሊ ብመንገዲ ክላውድ ካብ በዓል ኣማዞን ድዩ ገለ ክትረኽቦ ይኽእል እዩ ማለት እዩ። እቲ ናይ ኔት ፕሮፊት ግን ከምቲ ብሬን ዝበሎ ሓደ ካብቶም ብዙሕ ወፃኢታት ዝወስድ ቴክኖሎጂ ወይ ከዓ ብዙሕ ገንዘብ ዘቃፅል ዓይነት ቴክኖሎጂ እዩ ማለት እዩ። ንመፃኢ ኣገዳሲ እዩ። ስጋብ እውን ንበፅሐ ግን ቁሩብ ዓቕሊ የድሊ እዩ ማለት እዩ፣ ሎንግ ተርም ዘውፍር። Thank you ሮቢ። ንእሽተይ ካብቲ ገንዘብካ ተዋፍረሉ እምበር ኦል ታይም ሃይ ወይ ከዓ እቲ ኩሉ ተዋፍረሉ ገንዘብ እውን ኣይኮነን ኣብኡ ከለኹም። ያ፣ ክሓተኩም ዶ? AMD ዶ ወላ ኤንቪድያ ትብሉ? 10,000 ኣለዋኹም ተወሳኺ ገንዘብ፣ 10,000 ዶላር ካብ ሓደ ናብ ሓደ ኢኹም ከተዋፍሩ። ጋን ኣብ ርእስኹም ገይሮም እዮም ዝብሎም እዚኦም ሕማቕ ክስታይ ክብሉ ከለዉ። ኣብ ሓንቲ ጥራይ ኢኹም ትመርፁ ተትበሃሉ መን? ኣብ AMD ዶ ኣብ ኤንቪድያ? እስከ ናይ ኮመንት ሴክሽን። But I cannot pay, it is closed. ተዓፂኩም እዩ ዘሎ። I don't know፣ እቲ ናይ membership ተዓፂዩ ድዩ? ኦኬ፣ ሶሪ። ክርእየልካ እንዴ፣ ኣብቲ ናይ ኮመንት ሴክሽን ዓሪ ክገድፈልኩም እየ። ኣብቲ ናይ ኮመንት ናይዛ ቪድዮ ኮመንት ገይረ ክገድፈሉ። እዚኣ ምስ ተወደአ ብድሕሪኡ ዘለዎ ወይ ፅባሕ ወይ ገለ ርእየ እሞ ክርእየልኩም እኽእል እየ። በኹሪ ሓውና፣ ሜምበርሺፕ ክትኣትዉ ትደልዩ ክፀንሐኩም እዩ። ኤንቪድያ ዶ AMD እያ ዘላ ትሕቶ? ብሬና፣ ክኾልፈካ ሓንቲ ግዜ። እዎ፣ ቀፅል። ናይ INQ ኔት ኢንካም ፕሮፊታብል እዩ ዘሎ ኣብዚ ዓመት እዚ ማለት እዩ። ናይ 327 ሚሊዮንስ። ኣፕዴት ክገብረኩም ጥራሕ ኢለት። እዎ፣ እስከ ክሪኦ ኣብቲ ያ። ፕሮፊት ኣለዎም? ፕሮፊት ናይ 327 ፕሮፊታብል ኣሎ እዚ ዓመት እዚ 2026። እቲ EPS ደኣ ማይናስ ይበና ዳ። ሓደ ሓደ ግዜ ዋላ እዚኣ ንዓይ ትርድኣኒ እያ፣ ገይረ ሰርች ክገብረላ እየ። ኣብ ምንታይ ኔት ኢንካም የብሉን ንብል ነይረ ኩሉ ግዜ። እዚ ናይ ኒዮ ክላውድ፣ መን ኢኻ ትብሎ? ኔቢየስ INQ ምስ ኣይረን ከወዳድሮ ከለኹ ኔት ኢንካም ዘለዎ ይመስለኒ ነይሩ። ኩሉ ግዜ እቲ EPS ክመፅእ ከሎ ማይናስ ድመፅእ ነይሩ። ደሓር ሰርች ኣይገበርኩዋ እንታ ታሽሙ ማለት እዩ። እስኪ Q2 ክሪኤልካ እንደ ዝድሓንቲ። ሎማዓንቲ ሃሩር ሞይትና ኣለና። ሃሩር፣ ኣነ ከዓ ርህፅ ኣለኹ ኣነ እውን። ኣብዚ ከማን ሃሩር ኣሎ ብጣዕሚ። ዕፅው እዩ ዘሎ፣ ካብዚ ፊኒስትራን ገለ ድምፂ ከይኮነኩም ኢለ። ኖ፣ ኖ፣ ሎስ እምበር ኣሎ ኣብዚ። ረቨኒው ብ287% ዓብዩ። ኣድጀስትድ ኤርኒንግ ፐር ሼር ንሓደ ፐር ሼር ኔጌቲቭ እዩ ዘሎ። ስትሮንግ ኳርተር ከም ዘምፅኡ እዩ ዝሕብር ዘሎ ኣብዚ። ኦኬ፣ ኦኬ፣ ኦኬ። We expect to maintain the growth. Strong quarter, international 50% revenue. ሎስ እዮም ዘለዉ ሮቢ። ሎስ እዮም ዘለዉ። እዚ ትሪኦ ኣለኻ እዚ? ኔት ሎስ። እዚ ረቨኒው ኣሎ ኣብ ላዕሊ፣ እቲ ኣታዊታት ናቱ፣ ኮስት ኦፍ ረቨኒው ኣብ ዘለኩም፣ ኣብ ሪሰርች ገለመለ ዘጥፍዎ ገንዘብ፣ ካብኡ ዝመፆም ኣታዊታት ገለገለ እዩ። እቲ ኣካውንቲንግ ዝተምሃረ ሰብ ከብሎ ይኽእል እዩ። ኦፍ ኮርስ ኔት ሎስ ከዓ 1.8 ሚልዮን ክሳራታት ገይሮም as reported June 30, 2026 ማለት እዩ። ያ፣ ኤኒወይ፣ it is what it is። ኣብ ስቶክ ኣናሊሲስ እውን ክትከዱ ትኽእሉ ኢኹም። ብሕፅር ዝበለ ክንሪኦ ምስ እንደሊ IONQ። ኣብ ምንታይ? ፋይናንሻል revenue and profit። Net income to common 0.32። Oh, ፖዚቲቭ ኣትዮም እምበር ሕጂ ኣብዚ። It's crazy። EPS 0.8 diluted። ቤዚክ EPS ፖዚቲቭ ኣትዮም። እቲ ዳይሉትድ ዝኸውን ብሕጂ ክወፅእ ዝኽእል ሼርስ ኣብ ግምት ምስ ዝኣቱ ግን ማይናስ ወይ ከዓ ኣሉታዊ እዮም ዘለዉ። ሓፈሻዊ ግን ብሚልዮንስ እንተገይረልኩም ኣብዚ ነት ኢንካም ከባቢ 327 ሚልዮን የርእየና ኣሎ ኣብዚ። ኣይ ቲንክ ኣብዛ ወርሒ እዚኣ ጥራዮም ሉዝ ገይሮም ምስ ዝኸሰርዎ ገንዘብ። ኣብ ዝሓለፈ ግን ኣይ ቲንክ ፅቡቅ ኣታዊ ኣምፂኦም ነይሮም። ናይ Q1 ፖዚቲቭ ኣትዮም ነይሮም ሽዑ። ኦኬ፣ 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 ኦኬ። ራይት። So SpaceX I think 107 ኣላ፣ ማይክሮን ፖዘቲቭ ኣላትኩም፣ መታ 390 again፣ ኤንቪድያ 220 ንብሎ ጸጋጊዕና፣ ጉግል ከባቢ 360 ኣላትኩም፣ ኣርም 274፣ ስፔስኤክስ ክሪኤልኩም ጸኒሐ፣ ፓላንቲር 160 ከባቢ፣ ሶፋይ እውን ጽቡቅ ከይዳ I think ኣብ ዝሓለፈ ሰሙናት ክንሪኦ ከለና። MSTR ዳርጋ 100 ምሕላፍ ኣብያታ ኣላ፣ 97.7 ኣላ። ዘታ ከዓ ኮንግራቹሌሽን፣ I think ሮቢ ናትካ ትካላት እኳ ጽቡቅ ኣምፅአን። ዘታ እውን ንባዕላ ክንደይ ፐርሰንት እያ ወሲኻ ዘላ? ዘታ I don't know። 11%። ግን ሎማዓንቲ ጥራይ ናይ 15 ድያ 17 ፐርሰንት ወሲኻ ነይራ። 11 ወሲኻ። 27 ኣላ ያ። ዘታ ካብ ንገዝኣ ማለት እዩ ዝለዓለ ዋጋ ዝረኣናዮ ኣብ ዝሓለፈ 26 እዩ ነይሩ። ምናልባት 27 ተንኪፋ ትኮን ትኽእል ነይራ እያ። ሎማዓንቲ ግን 28 ክትንክፍ ክኢላ። ካብ ንገዝኣ ዝለዓለ ዝረኣናዮ ዋጋ እሱ እዩ ነይሩ ማለት እዩ። ኦል ታይም ሃይ ኣይኮነን፣ ግን ካብ ንገዝኣ እቲ ኦል ታይም ሃይ ንዓና 28 እዩ ነይሩ ማለት እዩ። እቲ ኤርኒንግ ዌል ብጣዕሚ ጽቡቕ ነይሩ። ካልእ ናይ ዜታ ግሎባል እንታይ እዩ፣ ዜታ ማርኬቲንግ ፕላትፎርም ኣቴና፣ እቲ ኢንተርፕራይዝ ካስተመር ብጣዕሚ ይመሓየሽ ከም ዘሎ ትማሊ ገሊጾም። ብድሕሪኡ እቲ ተኣሽሙ መጺኡ። ካልእ እቲ ናይ ARR ካብ ዎል ስትሪት ዝተዋሃበና፣ ከምኡውን ናይ ፍሪ ካሽ ፍሎ ኣብ 2026 ዝተዋሃበ ጋይዳንስ ማለት እዩ፣ ጽቡቕ ነይሩ ክበሃል ይኽእል እዩ። እቲ ጋይዳንስ ጽቡቕ ተመጺኡ ከዓ እቲ ስቶክ ክዕንቅፎ ዝኽእል ነገር ዘሎ ኮይኑ ኣይስማዓንን። ግን ኣብ ዘታ ግሎባል ምናልባት ደይወፀና ሰባት እንተ ደኣ ኣሊና፣ እቲ ኒው ኢንተርፕራይዝ ኮስተመር ሓደ ካብቶም ኣገደስቲ እዩ ማለት እዩ። ዘታ ግሎባል እንድሕር እቲ ሬቨኒው ክዓቢ ኮይኑ፣ ኢንተርፕራይዝ ኮስተመር ክዓቢ ኣለዎ ማለት እዩ። ካልእ እቲ ሬቨኒው ግሮስ ንሱ እዩ፣ ግን ንቕድም እቶም ዓማዊል ተዳ መፂኦም እቲ ግሮስ ምስኡ ክኸይድ እዩ። ሳልሳይ ኣዝዩ ኣገዳሲ ከዓኒ ፕሮፊታብሊቲ ዝኾነ ኣካይዳ ክኸይድ ኣለዎ ኣብዚ ዓመት። ዘታ ግሎባል እንታይ ቃላት ኢልና ኣብዚ 2026 ኣብዚ ዓመት እዚ ሒዝናዮ ዘለና ማለት እዩ፣ ዓመት ሙሉእ ፅሩይ ኣታዊ ክረኽቡ ከም ዝኾኑ፣ ዝኾነ ሎስ ከም ዘይገብሩ እዮም ነጊሮምና ማለት እዩ። ስለዚ ከምኡ ክቕፅል ድዩ ኣይክኸይድን ክንከታተሎ ኣለና ማለት እዩ። ግን ከምዚ ዝኸይድ ዘሎ ከም ዘሎ ዕቤት ማለት እዩ ሓደ ካብቶም ኣዝዮም መሰጥቲ ትሕቲ ዋግኦም ዘለዉ ስቶካት እዩ ማለት እዩ። ካልእ ብዛዕባ ፓርትነርሺፕ ዝምልከት ምስ ኣንትሮፒክ፣ ኖ ኖ፣ ምስ ኦፕን ኤኣይ ፓርትነርሺፕ ገይሮም ምስ ፓላንቴር፣ ሰርቪስ ናው ፓርትነርሺፕ ብምግባር ዋግኦም ንሓፂር ግዜ ሓፍ ከብል ክብል ክኢሉ፣ ግን ልዑል ዝኾነ ቮላቲሊቲ እዩ ዘሎ ኣብቲ ስቶክ ማለት እዩ። ብሓፈሻ ግን ሎማዓንቲ እቲ ዝለዓለ ዋጋ ርኢና ማለት እዩ። ነቲ ስቶክ ካብ ንገዝኦ እቲ ክኸውን ዝግብኦ ዋግኡ ከዓኒ ካብ 40 እስካብ 45 እዩ። ስቲል ኣብኡ ይበፅሓናን ኣለና። ብሓፈሻ ግን ኣብ 17፣ 16 ቀፃሊ ኮለል ስለ ትብል ነበረት፣ ካብኡ ትሒዝና ናይ ከባቢ 90፣ 80፣ 90 ፐርሰንት ወሲኻ ክትከውን ትኽእል እያ ኣብ ዝሓለፈ ወርሒ ማለት እዩ። ኣይ ቲንክ 16 ነይራ ዝሓለፈ ወርሒ፣ ኣብ ሓፂር ግዜ ከምኡ ክትውስኽ ክኢላ። ብጣዕሚ ቮላቲሊቲ እዩ ዘለዎ። ብሓፈሻ ግን ስቲል ኣንደር ቫልዩ ዝኾነ ትካል እዩ ማለት እዩ። እቲ ዕቤት ግን ኣሜዚንግ፣ ንመበል 19 ኳርተር ቤት ክገብሩ ክኢሎም ማለት እዩ። ዳርጋ ልዕሊ 2 ዓመትን ገለ ማለት ይኾን ኣሎ። ፅቡቅ፣ ታንኪ ታንኪ ሮቢ። ያ ዝበዛሕኩም ከ ኤንቪዲያ ኢኹም ኢልኩም ዘለኹም ኣብዚ። ናይ ረገቲ RGTI ፅባሕ እዩ ዘለዎ። ኣይ ቲንክ ኣብዚ እውን መሊስልካ ፀኒሑ፣ ኣይረኣኹን ፀኒሐ። ፅባሕ እዩ ኤርኒንግ ናቶም። ልክዕ ከም ናይ በዓል INQ ክኸውን ናቶም እውን ማለት እዩ። ኣብ ጀርመን እንታይ ብሮከር ክትጥቀም ኢላትካ ኣላ ሮቢ? ደሓን ክትገልፀላ ትኽእል ኢኻ ወይ ክትገልፀሉ ትኽእል ኢኻ። ሶሪ፣ ነዚ ፀኒሑ እዚ። ኣብ ጀርመን ናይ ጀርመን ብሮከራት ኣሎ፣ ግን ንምንታይ ኢና ንዖም ንጥቀመሎም ነርና? እቲ ታክስ መታን ባዕሎም ክኸፍሉልና፣ እታ ቀንዲ ኣድቫንቴጅ እዚኣ ነይራ ማለት እዩ። ንስኻ ዋላ ሓንቲ ትገብርን ኢኻ። ኣብዚ ሕጂ እዋን ግን ትሬዲንግ 212 ባዕሎም እቲ ታክስ ክኸፍሉ ጀሚሮም ኣለዉ። ኣብዚ ዓመት እዚ እዮም ጀሚሮም ማለት እዩ። 24 ሰዓታት ትሬድ ክትገብር ትኽእል ኢኻ። እቲ ኣድቫንቴጅ ናቱ እቲ ፊ ዝገብሩኻ ከዓ ኣዝዩ ውሕድ እዩ። ስለዚ ትሬዲንግ 212 ተተጠቀምኪ ተመራፂ ይብል ማለት እዩ። ከም በዓል ስከላብል ከዓ ክትጥቀም ትኽእል ኢኻ። እቲ ሶፍትዌር ብዙሕ ኣይፈትዎን እቲ ኣፕሊኬሽን፣ ግን ትሬዲንግ 212 ይመርፅ ማለት እዩ። ድሕራ ትሬዲንግ 212 ዘይፈቲኸ ግን ስከላብል ኣላትና። ትሬዲንግ 212 ባዕሎም መልእኩም ግብሪ ዋላ እንታይ? ከምኡ ጀሚሮም ኣለዉ። ያ፣ ላዕለ ብሎ። ኢንትረስቲንግ። ትሬዲንግ 212 ዘለኹም ፅቡቅ። ብዙሓት እዮም ነይሮም ናይ ትሬዲንግ 212 ባይ ዘ ወይ፣ ወባል ዳ እንዳብዮም ናሽናሊቲ ዘይብልኩም ትኮይኑ እምበር። ኢትስ ጉድ። ኦኬ፣ ኣዘክረኒ ኢኻ፣ እዚኣ ረቡዕ ክንሪኤሎም ኢና። ሳውንድ ሃውንድ 12% ወሲኻ ኣላ። ጀርመን ተመሊሱ ኣሎ ዓወት ሓውና ወይ ሓፍትና፣ ዓወት ናይ ክልቲኡ ተኾይኑ መስለኒ። ኦኬ፣ ኦኬ፣ ኦኬ። ኤንቪድያ፣ ኤንቪድያ፣ ኤንቪድያ ኣብ AM ድላ ካብዚ መንጎ መንጎ ሓውና። ዱኦሊንጎ ወሲኻ ዶ ብሬን? መን? ዱኦሊንጎ ወሲኻ? ዱኦሊንጎ ኖ፣ ማይናስ እምበር ከይዳ 12% ኦልሞስት ከማ 11%። ሃይ ብሬን፣ ታንክ ዩ ፎር ኤቭሪቲንግ። ኤንቪድያ እንታይ ፈቱኒ ኣለዋ? እንታይ ፊውቸር ዶ? እንታይ መፃኢ ኣለዋ? ኤንድ ፒኢ ሬሾ ማይናስ እንተኮይኑ መፃኢ ናይ ኤንቪድያ ኣታዊታት ብሕጂ ክህልዎም እዩ። ሶ ኣብ ዝኾነ ልክዕ ከምዚ 10፣ 20፣ 30% ኣይ ቲንክ ትውስኽ እያ ይብል ዓመታዊ። ኤክሰፕሽናል ከም ዝሓለፋ 5 ዓመታት ወይ 4 ዓመታት ተምፅኦ ዝነበረት 100% ወይ 150% ገለ ግን ሕልሚ ጥራይ ኮይኑ ክተርፍ ዝኽእል። ኢትስ ኢምፖሲብል ከምኡ ከተምፅእ። ስቲል ሓፈሻዊ ግን ኦፕቲሚስቲክ ወይ ከዓ ኣወንታዊ ክሳብ 300 ዘይትበፅሓሉ ምክንያታት የለን ኣብዚ 2 ዓመታት፣ which means ከባቢ 50% ንላዕሊ ክትከይድ ትኽእል እያ። እዚ ግን እቲ ኩነታት ናይ ኢኮኖሚ፣ ናይ ጂኦፖለቲክስን ካልእ ነገራትን ኣብ ግምት ብምእታው ይብል ኣነ፣ ምኽሪ ዘይኮነ ሓፈሻዊ ሓበሬታ ማለት እዩ። ማይናስ ፒኢ ሬሾ ማለት ከዓ እቲ ኢፒኤስ ንብሎ፣ እቲ ኤርኒንግ ንብሎ ኔጌቲቭ ወይ ከዓ እንታይ ዝበሃል ብትግርኛ፣ እንታይ ዝበሃል፣ መኽሰብ ዘይብሎም እንተኮይኖም እቶም ትካል ማይናስ የርእየካ እዩ፣ ዜሮ ማለት እዩ ብካልእ ኣዘራርባ። ስለዚ መኽሰብ ስለ ዘይብሎም ንዓ ንክትግምታ ከቢድ ይኸውን እዩ ዝብለና ዘሎ። እቲ ኢስ ማይናስ እዩ፣ ማይናስ 10 ኢፒኤስ ወይ ከዓ ኤርኒንግ ፐር ሼር እንተፀኒሑ ዋላ ፕራይስ ነቲ ማይናስ ምስ መቐልናዮ ማይናስ ይህበና ኣሎ ማለት እዩ። ምክንያቱ ፒኢ ሬሾ ማለት ፕራይስ ዲቫይድ ኤርኒንግ ማለት እዩ ወይ ከዓ ኢፒኤስ ማለት እዩ። ኣይ ዶንት ኖው ሓፈሻዊ ተረዲኣትካ። ብሓፈሻ ግን መኽሰብ የብሎምን እዩ ዝብለና። ኤኤምዲ ኤንቪድያ ሕጂ ዝብገስ ዘሎ ከርብሓና ይኽእል እዩ ትብሎ እንታይ ኣሎ? ኣይ ቲንክ ብዙሕ ሪሰርች ክህልዮ እዩ። እዚኣ እኳ ከባድ ሕቶ እያ ኣብዛ ግዜ እዚኣ፣ ምክንያቱ እቲ ዕዳጋ ንባዕሉ እውን ኮንፊውዝ ዝገብር ኣሎ። ኣብ ኢንግላንድ ኣየናይ ብሮከር ክንጥቀም? ትሬዲንግ 212 ኣለኩም፣ ሮቢንሁድ እውን ኣሎ። ክላሪቲ ኣክት እንታይ ኣሎ? I'm not sure. ኦኬ፣ ሰናይ። ኣርተሪስ ኤንድ ኣይኖድ። ኣይኖድ እንታይ ሮቢ? ኣርተሪስ ኤንድ ኣይኖድ። ኣይኖድ 2 ቢልዮን ማርኬት ካፕ እዩ ዘለዋ። Very very small company. ኣይ ቲንክ ፅቡቅ ከይዳ፣ ካብ 75 ሳንቲም ናብኡ ከይዳ። ጀነራል ግን ኣይ ዶንት ኖው። ፒኢ ሬሾ 62 ኣሎ፣ ፎርዋርድ ፒኢ እውን 63 እዩ፣ which means ፕሮፊት ከምፅኡ ትፅቢት ኣይግበረሎም ይብለና ኣሎ። ወይ ፕሮፊቶም እስከ ዓቢ ትፅቢት ኣይግበረሉን እዩ፣ ክጎድል እኳ ደኣ እዩ ዝብለና ዘሎ እዚ። ኢትስ አ ስሞል ካምፓኒ። ግዜ ርኢኻ ሪሰርች ጌርካ እንታይ ዓይነት እያ፣ እንታይ ፍርያት እያ ተምፅእ ገለ ምርኣይ ከድልየና እዩ። ደሓን ናይ ኣባላት ፀሓፈልና ሞት ናይ ቴሌግራም ኣብኡ ኣለኻ ትኸውን እንዲኻ፣ ኣብኡ ፅቡቅ ጌርና ርኢና ንዲሮቢ ክንሰድድ ንኽእል ኢና። ኣርተሪስ ከኣ ትማሊ ኤርኒንግ ሂቦም ነይሮም መስለኒ። ኣርተሪስ I don't know which one, which is ኤኣይፒ ማለት ካብ እዚኣ ድያ? እዚኣ እውን 1 ቢልዮን ማርኬት ካፕ እዩ ዘለዋ። It's very small company. ከምዚአን ዝኣመሰላ ትካላት ክንጥንቀቐለን ጥራይ ዘለና። ሞር ብሃይፕ ዜና ብገለ እዩ ዝኸይድ ዘሎ እምበር ናቱ 1 ቢልዮን ማርኬት ካፕ ዘለዎ ብጣዕሚ ንእሽተይ ኣብዚ ግዜ እዚ ማለት እዩ። ስለዚ ኣይ ቲንክ ደሓን ፅቡቅ ጌርና ግዜ ሂብና ኣናላይዝ ክንገብሮ ተዘይኮይኑስ እዚ ከምዚ እናተዛረበሉ ከም ናይ በዓል ኤንቪድያ ወይ ከም ናይ በዓል ፓላንቲር ኩሉ ግዜ ንሪኦ ትካልስ ኣይኮነን ምባል ኢለ። ኣብቲ ግሩፕ ግን ፀሓፍዎ ሰናይ፣ ምናልባት ክንሪኦ ግዜ ኣብ ዝረኸብናሉ ማለት እዩ። ኣብ ግሩፕ ብኸመይ ትብሉ? እወ ኤኣይፒ። ኦኬ፣ ኣብቲ ናይ ግሩፕ ፀሓፋ ሰናይ ሓውና። ኣብቲ ናይ ትማሊ ክላስ ዝነበረ ዝበልኩምኒ ኣብ ፊደል ፋይናንስ ኪዱ፣ ትፈልጥዎ ኢኹም። ኩልኹም ኣባላት ዝኣተኹም ኣብዚ ፖስትስ ዝብል ኪዱ። ፖስትስ፣ ኣብቲ ፖስት እንተኸይድኩም ናይ ትማሊ ቪድዮ ኣለኩም፣ ናይ ማርኬት ኣፕዴት ትማሊ ዝሃብናዮ፣ ናይ በዓል ፓላንቲር፣ ናይ በዓል ኤኤምዲ ኤርኒንግ ዝሃብናዮ ኣብኡ ኣለኩም፣ ሓበሬታ ኣብኡ ኣለኩም፣ ዝኾነ ትምህርቲ ንህቦ ኣብኡ ኣለኩም ኩልኹም ማለት እዩ። ኩሉ ንህቦ ትምህርቲ ዝመሃርናዮ ንኣብነት ናይ ቢኤምኤንኣር ኮይንቤዝ ኤክስፕሌን ክንገብሮ ከለና ኣብኡ ኣለኩም፣ ወይ እውን ኣብዚ ናይ ሜምበርስ ዝብል እንተኸይድኩም እውን ክትረኽቦ ትኽእሉ ኢኹም መስለኒ። ያ ኣብቲ ናይ ሜምበርስ እውን ኣለኩም። ናይ ኤንቪዲያ ፓላንቲር እዚ ናይ ሎሚ ላይቭ ዘሎ እዩ። ውርድ እንተኢልና ይህልወና ድዩ? እወ ውርድ እንተኢልኩም ኣብኡ ሪሰንት ሜምበርስ ኦንሊ ቪዲዮስ ኣብ ዘለኩም። ስለዚ እቶም ኣባላት ዝኾንኩም ሜምበርስ ኦንሊ ማለት እዩ። ንኩሉ ክኾን ኣይክእልን እቲ ቪዲዮታት ነቶም ኣባላት ዙም ንህቦ ማለት እዩ። ኣብኡ ኣለኩም። ስለዚ ኣብኡ ምኻድ ክትረኽብዎ ትኽእሉ ኢኹም። ስለዚ ኣብ ፊደል ፋይናንስ ከም ዘለኹም ቸክ ትገብሩ። ኣብኡ ምስ ከድኩም ካብ ክልቲኤን ሓንቲ ወይ ፖስትስ እቲ ኣብኡ ኢና ፖስት ንገብሮ ኩሉ ማለት እዩ፣ ወይ እውን ሜምበርሺፕ ዝብል ከድኩም ክትረኽብዎ ትኽእሉ ኢኹም። ያ ከምኡ እዩ ዘሎ ማለት እዩ። ከምኡ እዩ ዘሎ ዕዳጋ። ዱወሊንጎ 11 ፐርሰንት፣ ሳንዲስክ 3 ፐርሰንት ጥራይ ጎዲላ ዘላ። ኣይ ኤክስፔክት ሞር ፅባሕ ማለት እዩ ኣብ ግዜ ክስታይ። ዌስተርን ዲጂታል 10 ፐርሰንት፣ ፕሎቪን 22 ፐርሰንት። እዚኦም ኩለን ልዕሊ 10 ፐርሰንት ክውስኻ ወይ ክጎድላ እየን ፅባሕ። ምክንያቱ እቲ ቀንዲ እርኒን ሕጂ ከዓ ክመፅእ እዩ፣ ኮንፈረንስ ወይ ከዓ ሓሳባት ናቱ ዝህብሉ ማለት እዩ። ሳውንድ ሃውንድ 13 ፐርሰንት ኣለና። ኣይ ቲንክ ናይ ኤንቪዲያ ናይ ኤኤምዲ ገለ ተሪፍና ኣሎ እምበር ዝበዝሕ ትካላት ኤርኒን ተዋሂብና ኣሎ ኣብዚ ግዜ እዚ። ኦኬ፣ ኤኣይ ዳታ ይምህሩ እዮም። ብዛዕባ ኤኣይ ዳታ ይምህሩ። ኦኬ፣ ኣይ ቲንክ ዝምህሩ ተኮይኖም ብዙሕ ኣታዊታት ኣይከልዎምን እዩ። ምክንያቱ ካልእ ኣደ ነው ካልእ ፋንዳሜንታል ናቱ ክንሪኦም እንተዘይኮይንና ማለት እዩ። ናይ መጻኢ ጽቡቓት። SanDisk is falling even earning reported well. Well, reported AMD ዋላ ጽቡቕ እንዲዮም ሂቦሞ ነይሮም ትማሊ። ኣብኡ ጥራይ ኣይኮነን ኣተኩሮ ዝገብር ክቡር ሓው። There is a lot. ሳንዲስክ ማይነስ 3 ፐርሰንት ጥራይ ጎዲሎም ኣለዉ። ባይ ዘ ወይ እንታይ ድዩ እቲ ኣብዚ ዓመት ዝወሰኽዎ ረእዩ። ኣብዚ ዓመት ካብ 27 ናብ 2300 እዮም ከይዶም፣ ወይ 1300 ናብዚ ግዜ ዘላቶ ዋላ ተመሊሳ ከላ። ስለዚ ካብ 27 ኣብዚ ላስት የር ዝብለኩም ዘለኹ ኣብዚ ዓሚ ዝወር 7 56 ዝነበረት እያ ሕጂ 1300 ዘላ። ስለዚ ካብ 20 ኤክስ ከይዱ ኣሎ ማለት እዩ። እቲ ውፅኢታ ከዓ ኤክሰፕሽናል ወይ ከዓ ፍልይ ዝበለ ኣታዊታት ክኸውን ከም ዘለዎ እዩ ዘርእየና ዘሎ። Do you think US midterm elections affect the stock market? Yes. መን እዩ ዝምረፅ? እቲኦም ድዮም እቲኦም ድዮም ኣብኡ ዝጠፍእ ገንዘብ ብዙሕ ፅልዋ ክገብረሉ እዩ። ዝበዝሐ ግዜ ግን ኣብ ሚድተርም ኢሌክሽንስ ዕዳጋ ክጎድል እዩ ዝረአ። ኣይ ቲንክ ብኣቨሬጅ እንተሪእናዮ፣ ብሂስትሪ ከይድና ተተመሊስና እንተሪእናዮ፣ ናይ ዩኤስ ሚድተርም ኢሌክሽን ወይ ከዓ ምርጫ ናይቲ ማእከላይ 2 ዓመት ዘሎ፣ 4 ዓመት እዩ ዝካየድ፣ እቲ 2 ዓመት 2 ዓመት ዘሎ ማለት እዩ። ያ ኔጌቲቭ እዩ ዝኸይድ ዝበዝሐ ግዜ። ብኸመይ መገዲ ፅልዋ ክገብረሉ ሕጂ ግን ትሹር ነዚ ዓመት እዚኣ ማለት እዩ። ተስላ ሮቢ፣ ተስላ ገለ በሎም እስከ። ወላ ባዕለይ ይብላ። ተስላስ ነዊሕ ኮይኑ እያ። እታ ናይ ክላሪቲ ኣክት ግን ትማሊ ገለ ሪኣ ነይራ፣ ክምልሳ ክእል እየ። ተስላ ግን ረሲዐያ ቀደም። ኦኬ፣ ኦኬ። ክላሪቲ ኣክት እስከ ገለ በሎም። ያ ናይ ክላሪ ኣክት እንታይ እዮም ገይሮምና? ናይ ተስፋን ሃፋን እዮም ገይሮምና። ኣብቲ ቅድሚ 2 ወርሒ ነይሩ መስለኒ ኣብቲ ሴነት ተኣኪቦም ምስ በልዎ፣ ምስ ኣሕለፍዎ፣ ድሕሪኡ ክፍረመሉ ኣለዎ ማለት እዩ። ብዝኾነ እቲ ክላሪቲ ኣክት፣ ዲጂታል ኣሰት ማርኬት ክላሪቲ ኣክት ተባሂሉ ዝፍለጥ ኮይኑ ኣብ ኣሜሪካ ንቢትኮይን ንዕኡ ዝመስሉ ካልኦት ካረንሲታትን ግሉፅነት ዝህብ ሕጋዊ መስርሕ እዩ። ሕጂ ክፀድቕ እንተ ደኣ ኮይኑ እቲ ክላሪቲ ኣክት እንታይ ክግበር ኣሎ? መጀመርታ እቶም ሴነት ድምፂ ክህቡ ኣለዎ ማለት እዩ። ቮት ምስ ሃቡ ድሕሪኡ ክፍረም ኣለዎ ማለት እዩ። ስለዚ እቲ ናይ ሴነት መራሒ እቲ ናይ ክላሪቲ ኣክት ቅድሚ 7 ኣውጉስት እዚኣ ወርሒ እዚኣ ማለት እዩ፣ ነቲ ሓሙሽተ ናብዚ 2 መዓልቲ ማለት እዩ፣ ድምፂ ክወሃቦ ከም ዝኽእል ተስፋ ሂቡ ነይሩ። ግን ክሳብ መወዳእታ ዝተገለፀ ነገር የለን ማለት ወይ ድማ እቲ ድምፂ ሲ ንመዓስ ከም ዝወሃብ ሙሉእ ሙሉእ ኣይተረጋገፀን ኣሎ፣ ግን ቅድሚ 7 ኣውጉስት ገለ ተስፋ ኣሎ ኢሉ ሓቢሩ ማለት እዩ። ስለዚ ኣብቲ ናይ ዲሞክራት ከምኡ ምስቲ ፕሬዚደንት ዝተሓዝ ኣብቲ ናይ ክሪፕቶ ኣወንታዊ ዝኾነ ታሽሚ ዘለዎም ኣረኣእያ ዘለዎም፣ ብፍላይ ዶናልድ ትራምፕ ነቲ ክሪፕቶ ዝድግፍ እዩ። ስለዚ ነቲ ክላሪቲ ኣክት እንድሕር ኣፅዲቖሞ ካልኣይ ግዜ ድምፂ ሂቦምሉ፣ መጀመርታ ድምፂ ሂቦምሉ እቲ ድምፂ ዝሃብሉ ንክሓልፍ እዩ ማለት እዩ። ሕጂ ንክፀደቕ እዩ ማለት እዩ። ስለዚ ንክፀደቕ እንድሕር ድምፂ ሂቦም እቲ ገቨርንመንት ኣብ US ዘሎ ሕጂ ንዕኡ ዝድግፍ እዩ ማለት እዩ። እንድሕር ደኣኒ እዚኣ ፀዲቓ ብፍላይ ከምቲ ግምት ተዋሂብዎ ዘሎ እቲ ናይ ቮት ካብ ዕለት 7 እዚ ወርሒ እዚ ንቢትኮይን ቡሊሽ ክኸውን እዩ ማለት እዩ። ስለዚ ምናልባት እቲ መጀመርቲ ናይ ቢትኮይን ክኸውን እዩ። እንተኾነ ግን ኣብ ዝሓለፈ ክልተ ሰለስተ መዓልታት እቲ ናይ ክላሪቲ ኣክት ተስፋ ዶ ቁርፅ ነይሩ፣ ደሃይ ኣጥፊኡ ገለገለ ይበሃለሉ ነይሩ። ሕጂ ግን እቲ ናይ ሴኔት መራሒ ነዚኣ ንእሽተይ ተስፋ ሂብና ኣሎ ማለት እዩ። ግን ዝተፈልጠ ነገር የለን። ንሱ ንባዕሉ እውን ክኸውን ይኽእል እዩ እቲ ደስ ዘረባ ደስምዕ ማለት እዩ። I think ጆን ገለ እዩ ዝበሃል። ተስፋ ገብር ግን ካብ ሸዋ። እወ እወ፣ ታንክ ዩ ሮቢ። I think ሓሊፍካ ነርካ ግን በዚ እውን ሃይለ ንኳ ብዙሕ ፎሎው ስለ ዘይገበርኩ ነቲ ናይ ክሪፕቶ ኣብዚ ግዜ። ስለዚ ታንክ ዩ፣ ታንክ ዩ ሮቢ። ናይ ተስላ ወላ ሓንቲ ትኹን ግዜ ንብሎ እዩ ዝበሎ ሓፈሻዊ we just have to hype እቲ ናይ ሮቦታክስን ገለን ዝገብሩ ዘለዉ ፅቡቅ ዝኾነ ውፅኢት ከምፅኡ ክንፅበዮም ኢና። እቲ ናይ ስፔስ ኤክስ ግን ፅልዋ ክገብረሉ እዩ ግዜኡ፣ ምክንያቱ ናይ ኤላን ማስክ ዝበዝሐ ገንዘቡ ኣብ ስፔስ ኤክስ እዩ ዘሎ። ዝበዝሕ ግዜኡ ከዓ ኣብ ስፔስ ኤክስ እዩ ዝጠፍእ ዘሎ ኮይኑ ይስማዓኒ ኣብዚ ግዜ እዚ ማለት እዩ። ምክንያቱ በዓል ግሮክ ክወዳደር ገለ ክወዳደር ክብል ዝተገይዱ። ሓፈሻዊ ታንክ ዩ ሮቢ። ናይ መወዳእታ በዚኣ ጀሚረልኩም ነይረ መደብ ኣሕዋት። ኣብ ህይወት እዚ ኣዝዩ ኣገዳሲ ከም ዝኾነ ከም ምዝኽኻር፣ ኮንሲስተንሲ፣ ኩሉ ግዜ ምድግጋም፣ ናይ ዕዳጋ ናይ ስቶክ ድዩ፣ ናይ ወፍሪ ድዩ፣ ናይ ጅም ድዩ፣ ናይ መፅናዕቲ ድዩ፣ ምድግጋም ከድልዮ እዩ። ብሓንቲ ግዜ ውፅኢት ከምፃልካ ኢልካ ትበሃል የለን ማለት እዩ። ኣብ ሓፂር ግዜ it's not one off። ፐርሲስተንስ ማሲ ምድግጋም፣ ሓንቲ መዓልቲ ስለ ዝፈተንካ ትዕወት ማለት ኣይኮነን። You try, you try, you try again and again፣ ትደጋግሞ። ብድሕሪኡ ከዓ ፐርሲቪራንስ ከዓ ኣለና። እዚ ከዓ ከምዚ ፅንዓት፣ እዚ ክልቲኡ ፐርሲስተንስ ይመስለኒ፣ ፅንዓት ተመሳሳሊ ዝኾነ ዘሎ ተዘጋግየ። ስለዚ እዚ ከዓ ከምዚ ተስፋ ዘይምቁራፅ ፅንዓት ምግባር ይኸውን ኣሎ ማለት እዩ። ንክልቲኡ ምስ ክልቲኡ ዝኸይድ ፅንዓት ተዘጋግየ ተቃት ትግርኛ። ስለዚ እዚ እቲ ንሰብ ዕዉት ክገብሮ ዝኽእልን ዘይክእልን። ኣብ ዕዳጋ ምናልባት ኣብዚ ዓመት ውፅኢት ኣየምፃልኩም ማለት ኣየምፃልኩም ዝመፅእ ዘሎ ዓመት ማለት ኣይኮነን። ምክንያቱ ዕዳጋ ክንሪኦ ከለና ፖዘቲቭ እዩ። ካብ ቀደም ተመሊስና ክሳብ ሕጂ ዘለዎ እንተርኢናዮ ፖዘቲቭ እዩ እምበር ኔጌቲቭ ዝበሃል የብሉን። ስለዚ ምሳና ብምህላውኩም፣ በዚ ኩሉ ፅንዓት ብምሃብ፣ ብምድግጋም፣ ኩሉ ግዜ ሾው ኣፕ ብምግባርኩም ወይ ከዓ ነዚ ቻነል ሳፖርት ብምግባርኩም ድዩ ንኩሉ ካብ ሮቢ ጀሚረ ማለት እዩ፣ ንኩልኹም ከመስግነኩም ይደሊ። እቶም ኣባላት ዝኾንና መደብ ክህልወና እዩ ድሓን ኣብ ዝመፅ ዘሎ ሰሙን። እቶም ኣባላት ዘይኮንና ከዓ ረቡዕ ረቡዕ ኩሉ ግዜ ብዝተኻእለና መጠን we will try to be consistent፣ ክንደጋግሞ ኢና። ሓፈሻዊ ኣፕዴት እንዳሃብና፣ ዝወሃብ ትምህርቲ እንዳሃብና ክንከይድና። Thank you so much። ብሩኽ ምሸት፣ ብሩኽ መዓልቲ፣ ብሩኽ ምሸት ይግበረልኩም ኣብ ዝተፈላለዩ ቦታ ስለ ዘለኹም። ራቢ፣ thank you, thank you so much። ያ ብልና ዳ ምስኮንክ እየ። ሰላም ምሸት። ሰላም ምሸት። ሼር ከዓ ግበርዋ። ያ ያ፣ ሼር ከዓ ግበርዋ ኣሕዋት ኣብኡ ከለኹም። ሶሪ፣ ኣብ ኤክስ ዘሎ ኣበይ ኣውፅኣትኒ? ኣብ ኤክስ ዘለኩም እዚ ከድኩም ሼር ተልኩም I think ክሕግዝ ይኽእል እዩ። ኣብ ዘለኩም ፊደል ፋይናንስ ኢልኩም ከድኩም ሼር ግበርዎ ናብ ኩሉ። ንኩልና ሕግዝና ክንተሓጋገዝ ንኽእል ኢና። Thank you so much። ኣብ ቀፃሊ የራኽበና። ሰሰናዩ።